بشم ودن منفس قدسن برنامجنا خنجمرينا እግዚአብሔር ይመስገን ኩልና ናይ ጸሎት መንፈስ ኮይና አብናይ ምስጋና መንፈስ ኮይና በምስጋና አብቀን እግዚአብሔር ክንቀርበና እግዚአብሔር ይመስገን ሃሌሉያ ሃሌሉያ እስኪነ መስግነው ለዛዕባ አምላክ ሃሌሉያ እዚህ ናይ ነገስታት ንጉስ ናይ ጎይቶት ጎይታ ዝኮነ ኢየሱስ ሃሌሉያ ምስጋናና ንሰዋአሉ እግዚአብሔር ይመስገን ነገርና ሁሉ ገዲፍና ጉዳይና ሁሉ ገዲፍና አብዛን እሽተይ ደረላትና እግዚአብሔር ይመስገን እግዚአብሔር ነመስግን ነው ስለተዝገበረልና እግዚአብሔር ይባረክ ዘይተገብረልና ነገር ንግደፉ እግዚአብሔር ይመስገን ተገብረልና ስለዝበዝሕ ንእግዚአብሔር ተመስገን ንበለው እግዚአብሔር ይመስገን ትንፋስ ሂብና ህይወት ሂብና አምዚልና በቀድሚ እደው ክንብል ስለዘብቃዓና እግዚአብሔር ስሙ ይባረክ ሃሌሉያ እስኪነ መስግን ነው ናይ ምስጋና መንፈስ ኮይና እግዚአብሔር ይባረክ ሃሌሉያ ሃሌሉያ هذا قال كنببي مزمور داوود مبصولت كلنا እግዚአብሔር ይመስገን ታይሉን አምላክ መቅደሱ አመስግንዎ አብጠፈር ስልጣኑ አመስግንዎ ስለቲ ግብርታት ኃይሉ አመስግንዎ ከምብዝሕ ቤቱ አመስግንዎ በድምጽ መለኸት አመስግንዎ በበገናን መሰንቆን አመስግንዎ بخبرون بسعسعيتنا مسكنوا بقنا أوتارن أمبلتان مسكنوا چل بزبل تناتل مسكنوا تعم زدهايو تناتل مسكنوا تنفاس زلوا كله نجزي أبهر يمسكنوا إلو هاليلويا تنفاس زلوا كله نجزي أبهر يمسكنوا نجزي أبهر يمسكن تنفاس نقص حجب سان الله ويتاهي بالنجزي أبهر يمسكن مهرته بزحلنا سلازينا مسكنوا بقى سلازه هو تزيا كم زيلنا دو كنبلا بقدميو እግዚአብሔር ይመስገን አቤቱ ክንርከብ እግዚአብሔር ትንፋስ ስለዘሃበና ሃሌሉያ ትንፋስ ዘለው ሁሉ እግዚአብሔር ይመስገን ነው እግዚአብሔር ይመስገን ሃሌሉያ ሃሌሉያ እግዚአብሔር አምላክና ነመስግነ ካለና ሃሌሉያ ናይ ዘለዓለም አምላክና እግዚአብሔር አምላክና ክትበሃል ስለዚህ ሓፈርካ ጎይታ ነመስግነ ካለና ስለረዲኤትካ ተመስገን ስለጸጋኻ ተመስገን እግዚአብሔር ሃሌሉያ ምሕረትካ ጸጋኻ ስለዝበዛሐልና እግዚአብሔር ተመስገን ሃሌሉያ ስለዝግባአካ እግዚአብሔር ተመስገን ህይወት ከፊልካ ህይወት ስለዝሃብካና እግዚአብሔር ተመስገን ሃሌሉያ ከም ግብርና ከም ሐሳብና ከም አካይዳና ዘይኮነስ በምሕረትካ በጸጋኻ እንዳጠመትካ ጎይታ በህይወት ተምብረና ትረዳና ትባርኸና ስለዘለኻ ጎይታ ነመስግነካለና ሃሌሉያ እስኪ አመስግኑ ሃሌሉያ ነዛዕባ አምላክ እሱ ኻባና ዝደልዮ ምስጋና ጥራዩ እግዚአብሔር ይመስገን ሃሌሉያ ምስጋና ጥራዩ ዝደልዮ እግዚአብሔር ሃሌሉያ ነገራትና ሐሊፍና ኩነታትና ሐሊፍና እግዚአብሔር ነመስግነካለና በዝማዓት እዚ ጎይታ ንባርኸካለና ሃሌሉያ حادق سماي حادق مدري كوين هيوت ذهبنا كريستوس كبانا زدليو مسغانا تراي ناتنا وريتا እግዚአብሔር زدليو مسغانا تراي هاليلويا ريبولا بادينا ماجينا مس هاليلويا ጎይታና መስግነካለና هاليلويا እግዚአብሔር ነማርኸካለና በዝነጎዚ ጎይታና መስግነካለና ፈቲና በቅድሚኻ መጽናለና እግዚአብሔር هاليلويا سخاب منفسك أمونغونا كتجزء እግዚአብሔር كلتوي سلسته بسمي يفتعكم كملو أنا أبو الله خمسة بحال እግዚአብሔር يبارك كاب كلته نبزح كاب سلسته نبزح حبزلنا እግዚአብሔር يبارك سلازي أمونغونا نسخا كتملالس بمنفسك أمونغونا كتملالس ويتا سمعنا كتروي እግዚአብሔር هاليلويا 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 سكننجرون እግዚአብሔር هاليلويا ጎይታ ይመስገነካለሁ ሃሌሉያ በእኹ አጻምአካለሁ አመንጎና ክትመላለስ በህላውነትካ በብዘድሌና ዘበለክ ትንክፈና በብዘድሌና ዘበለክ በጽሐና እግዚአብሔር ሃሌሉያ ሃሌሉያ ጎይታ ንባርከካለና እግዚአብሔር ነመስግነካለና ሰውዕለቲና ሃሌሉያ ዝተገብረሎም ሰባቲና ዝጣዓሙ ዝረአና ሰባቲና እግዚአብሔር سناي زبزحلنا سباتنا موجيتا سمكان مبسول لنا هاليلويا سمكان عبيول لنا سمكان خبرول لنا እግዚአብሔር هاليلويا هاليلويا እግዚአብሔር عبي أملاخ زفرحي أملاخ مزلنا زي بلو أملاخ سماين مدر
ምድርን ዝፈጠረ አምላኽ እግዚአብሔር ግና ከሕዋተይ በአይም በአኹምን ክምለኽ በአይም በአኹምን ክጽዋዕ በአይም በአኹምን ስሙ ክገነን ፈትዩ እግዚአብሔር ሃሌሉያ ሃሌሉያ መስግነካ ለና ጎይታ ሃሌሉያ ስምካ ንባርኾ ለና እግዚአብሔር በዝመዓልቲ እዚ ንስኻ ጥራይ ግነን ኣብዚ ጉባኤ እዚ ጎይታ ስምካ ጥራይ ግነን ኣብዚ ጉባኤ እዚ ስምካ ጥራይ ይዕበ እግዚአብሔር ኩሉ ነገር ብዛዕባኻ ጥራይ ይኹን ኢየሱስ ሃሌሉያ ንጽውዕ ነበለ ብዛዕባኻ ይኹን ንገብሮ ዘበለ መዓኻ ይኹን ጎይታ ሃሌሉያ ከምቲ ቃሉ ዝብሎ ኩሉ ካብኡ እዩ ብኡ እዩ ንዕኡ ድማ እግዚአብሔር ይመስገን ንገብሮ ዘለና ኩሉ ብጸጋ እግዚአብሔር እዩ بمحرة أملاك بزيحلنا إيو سلازي دما كل نعون هو እግዚአብሔር ይመስገን أزم عالت زقويتا كبرخ تتقليلون عخايك قدس أملخونا مسغانانا تتقليلون خبر خايك قدس እግዚአብሔር هاليلويا أب قدميخا كم تطعم جنا كم تطعم عطان أب قدميخا يعقق እግዚአብሔር هاليلويا نفسنا تمسكنك الله نتزغبر كالنا كل حسبنا قويتا نمسكنك لنا እግዚአብሔር ስለዚህ ግባአካ ነመስግነካ ለና አምላኽ ስለዝኾንካ ክቡር ስለዝኾንካ ጎይታ ስለዝኾንካ መንቀብ ዘይብልካ ንጉስ ስለዝኾንካ ጎይታ ንባርከካ ለና በዝንጎዛ ሃሌሉያ ሃሌሉያ በይንኻ ኢኻ አምላኽ ሞነምልኸካ ለና ጎይታ ፈቲና ፍቅድሚኻ በመንፈስካ መንጎና ተመላለስ እግዚአብሔር ጽምዓትኩም ንገርዎ እግዚአብሔር ይመስገን እንታይ ደሊኹም መጽኹም እንታይ ደሊኻት መጽ هاليلويا هاليلويا እግዚአብሔር ነትሰብ አይ በእምነት እንታይሉ እንታይ ከገብረልካ ተደልያ ለኻይሉ እግዚአብሔር ይመስገን ክሪኢሉ እግዚአብሔር ይመስገን ብዙሕ ነገር ከሓትት ይኽእል ነይሩ ፋይናንሺያሊ ኩሉ ነገር ከሓትት ይኽእል ነይሩ ግን ሰው አይ ዘገድሶ ፕራዮሪቲ ናቱ ዝነበረ ምርአይ ጥራዩ እግዚአብሔር ይመስገን ስለዚህ ንንገሮ ናትና ጽምዓት በቃ እግዚአብሔር ክብርኻ ክርኢ ደልያ ለኹ መንፈስካ አመንጎና ከገዘእ እንደል ያለና ጎይታ ሃሌሉያ حدش من لمماد كلمة مدنا እግዚአብሔር كم تزعتنا يا زي كون أوتات أنا بينك خوون بكا قويتا كرد أنا بزمعلت زي هاليلويا هاليلويا እግዚአብሔር نمسكنا كلنا عبي أملاخا من قناك تكبر سلزفتخا قويتا تمسكن بأي كتصوع بحواتي كتصوع قويتا سلزفتخا تبارك هاليلويا هاليلويا هاليلويا
رحرحي خادما نولد ولديو صلاعي بيت ستيتكا صلاعتي خاخلو ناكاباترو يجزي ولكايو صالين محرتي سوفان كامليو رحرحي قادما نولد ولديو لا عيلتان بيتكا صلاعتي خاكلو هاليلويا እግዚአብሔር አምላኽና ነመስግነካልና በዚህ ንግሆዚ በይንኻ ኢኻ አምላኽ በይንኻ ኢኻ ንጉስ በይንኻ ኢኻ ጎይታ ንእመነካልና እግዚአብሔር ኣብ ቅድሜኻ ክንከውም ክቡር ዕጣን ክንዓጥን እግዚአብሔር እዚ ካባኻ ስለ ዝኾነልና ጎይታ ንባርከካልና ደጊምና ነፍስና ተመስግነካላ ጎይታ ሃሌሉያ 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 እግዚአብሔር ክንዝምሪና በሓደ ኮይና እግዚአብሔር ይባረክ ተዓለቁ ዝብሎ እግዚአብሔር ይመስገን አብገጽካ ናሓጎስ ጽጋባሎ ኣብ የማንካ ድማ ናይ ዘለዓለም ብጽና ተባሂሉ ከም ተጻሕፈ አብገጹ ናሓጎስ ጽጋባሎ እግዚአብሔር ይመስገን ኩሉ ጊዜ አብገጽ እግዚአብሔር ኩሉ ጊዜ ኣብ መገድ እግዚአብሔር ምዃን ናሓጎስ ጽጋባሎ እግዚአብሔር ይመስገን ነገራት ከም ዝኾነ ይኹን ክጎድል ይኽእል ክመልእ ይኽእል እግዚአብሔር ይመስገን ኣብ ኩሉ ጊዜ ኣብ ቅድሚ ገጽ እግዚአብሔር እንድሕር ኮይና ናሓጎስ ጽጋባሎ እግዚአብሔር ይመስገን ንሱ ይምልአትና ንሱ ይጽጋብና አብገጽካ ናይ ሓጎስ ጽጋባሎ ስለዚህ ኣብ ቅድሜና መጽና ኣለና ክንብሎ ኢና እግዚአብሔር ይመስገን በሓጎሱ ክንጸግብ በዝንግሆዚ ሃሌሉያ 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 በመንፈሱ ከረስርሰና እግዚአብሔር በመንፈሱ ክትንክፈና እግዚአብሔር ሃሌሉያ ሓድሽ ነገር ከላመደና እግዚአብሔር ሃሌሉያ በዝማዓልትዚ ጽምእዎ ሕዋተይ እግዚአብሔር ሃሌሉያ መንፈስካ ከምቲ ኢራብና ዓይን ማያት ትጸምእ ነፍሰይ ንዓኻ ትናፍቕ ንዓኻ ትጸምእ ኣላ ንበሎ እግዚአብሔር ይመስገን ንሱ ይዕጋበት ንሱ ይዕረፍት ድበና ንሱ ይሰላም ድበና ንሱ ይቅሳነት ድበና እግዚአብሔር ይመስገን ህላውነት እግዚአብሔር ምሳና ምዝኸውን ሃሌሉያ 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 ከምኢሉ ጳውሎስ አምላኽ ምሳና ካብ ኮነስ መን ይዝቃወምና እግዚአብሔር ምሳና እንተ ኮይኑ ዝቃወምና ነገር የለን ዘፍራሐና ነገር የለን ዘርዕደና ነገር የለን ሃሌሉያ ስለዚህ ኣብ ቅድሜኻ ኣለኹ ክንብሎ ኢና እግዚአብሔር ይመስገን ምክንያቱ ኣብ ቅድሚኡ ኣብ ገጹ ናይ ሓጎስ ጽጋብ ኣሎ ናይ ሓጎስ ዕረፍቲ ናይ ዘለዓለም ብጽና ኣሎ እግዚአብሔር ይመስገን ሃሌሉያ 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 ኦ ሃሌሉያ ኢየሱስ ጎይታ በመንፈስካ ክትራኸበና ጎይታ በመንፈስካ ክትበጽሐና ኣብ ጉባኤና ሓድሽ ነገር ክትገብር ሓድሽ ነገር ምግባር ልማድካ ዝኾነ ጎይታ ሃሌሉያ ኦ ሃሌሉያ ኩለን መዓልታትና ክንሕጎስ ባክብለ تعتنا كل حقوس تسكب لنا سيد عنقنا نعم غدسكا نقرب كنت أقل بسبح بيتك عنقنا نعم غدسكا نقرب كنت أقل بسبح بيتك وقنا عنقنا بسبحي بيتك عنقنا نعم
محتاجنا كنحكوس دسكب للناسي كلن محتاجنا كنحكوس ودس دسكب للناسي عنقينا نمغدسك نغرب كنتكب بسبحي بيتك عنقينا نمغدسك نغرب كنتكب بسبحي بيتك عنقينا نمغدسك نغرب كنتكب بسبحي بيتك هاليلويا كم زي تحفرنا فلتنا እግዚአብሔር እንደሃይካለና በዝንጎዚ ሃሌሉያ ኦ ሃሌሉያ كلن معتاتنا كنحكوس دسكل الناسي كلن معتاتنا كنحكوس باكل الناسي عنقينا نمغدسك نغرب كنتكب بسبحي بيتك عنقينا نمغدسك نغرب كنتكب بسبحي بيتك عنقينا نمغدسك نغرب كنتكب بسبحي بيتك عنقينا نمغدسك نغرب كنتكب فوق بعيلات كبعيلات ماي هيوت بدستا نخغد لبيسي
كاني نافقي إني قول أبغيرها حتبتاتك ملأيو عتللو بسبحي بيتك نتوم زتوعوها تركب اللومها تركب اللومها يسوس قد كايتغلن أي تحذرو مني أي تحذرو مني ونتوم نتوم زتوعوها تركب اللومها تركب اللومها قد كايتغلن أي تحذرو مني أي تحذرو مني هاليلويا نتوم زتوعوها تركب اللومها تركب اللومها هاليلويا قد كايتغلن أي تحذرو مني أي تحذرو مني هاليلويا نتوم زتوعوها تركب اللومها تركب اللومها قد كايتغلن أي تحذرو مني أي تحذرو مني هاليلويا أبقت كالله نحاقو السقاط بسبحي بيتك إنا نحقوس إنا نحقوس إنا نحقوس بترحيتك إنا نحكم إنا نحكم إنا نحكم هاليلويا أبقت كالله نحاقو السقاط بترقيتك إنا نحقوس إنا نحقوس إنا نحقوس بترقيتك إنا نحكم إنا نحكم إنا نحكم هاليلويا نتوم زتوعوها تركب اللومها تركب اللومها هاليلويا قد كايتغلن أي تحذرو مني أي تحذرو مني هاليلويا نتوم زتوعوها تركب اللومها تركب اللومها قد كايتغلن أي تحذرو مني يسوس أي تحذرو مني غانياتو أبقت كالو نحاقو السقاط بترقيتك إنا نحقوس إنا نحقوس إنا نحقوس بترقيتك إنا نحكم إنا نحكم إنا نحكم هاليلويا بترقيتك إنا نحقوس إنا نحقوس
ማሕደራትካ ክንደይ ባየ ኣይ ማሕደራትካ ክንደይ ባየ ብላ ማሕደራትካ ክንደይ ባየ ከኣቱ ናብ ቅድስተ ቅዱሳን ከዓጥነልካ እቲ ክቡር ዕጣን ናርዶሰይ ሰብሮ ብእግርኻ ክብረይ ኩሉ ይፈስስ ንዓኻ ከኣቱ ናብ ቅድስተ ቅዱሳን ከዓጥነልካ እቲ ክቡር ዕጣን ናርዶሰይ ሰብሮ ብእግርኻ ክብረይ ኩሉ ይፈስስ ንዓኻ ከኣቱ ናብ ቅድስተ ቅዱሳን ከዓጥነልካ እቲ ክቡር ዕጣን ናርዶሰይ ሰብሮ ብእግርኻ ክብረይ ኩሉ ከኣቱ ኢየሱስ ከኣቱ ናብ ቅድስተ ቅዱሳን ከዓጥነልካ እቲ ክቡር ዕጣን ናርዶሰይ ሰብሮ ብእግርኻ ክብረይ ኩሉ አየ አየ ማሕደራትካ ክንደይ ባየ ብላ ማሕደራትካ ክንደይ ባየ ብላ አየ ማሕደራትካ ክንደይ ባየ ብላ ማሕደራትካ ክንደይ ባየ ብላ አየ ማሕደራትካ ክንደይ ባየ ብላ ማሕደራትካ ክንደይ ባየ ብላው አይ ማሕደራትካ ክንደይ ባየ ብላ ማሕደራትካ ክንደይ ባየ ብላ ከኣቱ ናብ ቅድስተ ቅዱሳን ከዓጥነልካ እቲ ክቡር ዕጣን ናርዶሰይ ሰብሮ ብእግርኻ ክብረይ ኩሉ ይፈስስ ንዓኻ ከኣቱ ናብ ቅድስተ ቅዱሳን ከዓጥነልካ እቲ ክቡር ዕጣን ናርዶሰይ ሰብሮ ብእግርኻ ክብረይ ኩሉ ህላውነትካ ኣብ ህላውነትካ ምዃንሲ ኣብቲ ቀቐስካ ምዃንሲ ኣብ ህላውነትካ ምዃንሲ ኣብቲ መቕደድካ ምዃንሲ ክንደይ ክንደይ ሰናዩ ክንደይ ክንደይ ሰናዩ ክንደይ ክንደይ ጥዑም እዩ ክንደይ ክንደይ ጥዑም እዩ ክንደይ ክንደይ ሰናዩ ክንደይ ክንደይ ሰናዩ ክንደይ ክንደይ ጥዑም ህላውነትካ እዩ መጎስ ክብረተይ ምህላውናትካ ሰይፊ ሓበነይ ህላውነትካ እዩ ጣዕሚ ህይወተይ ምህላውናትካ ሃሌሉያ መልሲ ናይ ሕቶይ ኣብቲ ኢየሱሰይ ትርከበሉ ዕጋበት ኣሎ ሃሌሉያ ኣብቲ መንፈስካ ዝርከበሉ ዕጋበት ኣሎ ምልኣት ብኹሉ ኣብቲ ኢየሱሰይ ትርከበሉ ዕጋበት ኣሎ ምልኣት ብኹሉ ኣብቲ መንፈስካ ዝርከበሉ ዕጋበት ኣሎ ምልኣት ብኹሉ ኣብ ህላውነትካ ምዃንሲ ኣብቲ ቀረንካ ምዃንሲ ኣብ ህላውነትካ ምዃንሲ ኣብቲ ቀረንካ ምዃንሲ ክንደይ ክንደይ ሰናዩ ክንደይ ክንደይ ሰናዩ ክንደይ ክንደይ ጥዑም እዩ ክንደይ ክንደይ ጥዑም እዩ ክንደይ ክንደይ ሰናዩ ክንደይ ክንደይ ሰናዩ ክንደይ ክንደይ ጥዑም እዩ ክንደይ ጥዑም እዩ ህላውነትካ እዩ መጎስ ክብረተይ ምህላውናትካ ሰይፊ ሓበነይ ህላውነትካ እዩ ጣዕሚ ህይወተይ
ኢየሱስ ይትርከበሉ ሃሌሉያ ዕጋበታሎ ምልአት ብኩሉ ኣብቲ መንፈስካ ዝርከበሉ ዕጋበታሎ ምልአት ብኩሉ ኣብቲ ኢየሱስ ይትርከበሉ ዕጋበታሎ ምልአት ብኩሉ ኣብቲ መንፈስካ ዝርከበሉ ዕጋበታሎ ምልአት ብኩሉ ኣብቲ ኢየሱስ ይትርከበሉ ዕጋበታሎ ምልአት ብኩሉ ኣብቲ መንፈስካ ዝርከበሉ ዕጋበታሎ ምልአት ብኩሉ ህላውነትካ እዩ ሓበን ክብረተይ ምህላውናትካ ሓበን ክብረተይ ህላውነትካ እዩ ሃሌሉያ ምህላውናትካ ኢየሱስ መሲና ሕቶይ ኣብቲ ኢየሱስ ዝርከበሉ ሃሌሉያ ዕጋበታሎ ምልአት ብኩሉ ኣብቲ መንፈስካ ዝርከበሉ ዕጋበታሎ ምልአት ብኩሉ ኣብቲ ኢየሱስ ዝርከበሉ ዕጋበትና ባእኻ ኢየሱስ ሃሌሉያ ምልአትና ባእኻ ኢየሱስ ሃሌሉያ ኣብቲ ንስኻ ዘለኻዮ ክንህሉ ኣብቲ ንስኻ ትርከቦ ክንርከብ እግዚኣብሔር ኣብ ህይወትና ኣብ ሰዓትና ኣብ ጊዜና ሙሉእ ጎይታ ረድኣና ሃሌሉያ እግዚኣብሔር ኣብቲ ናትካ መገዲ ጥራይ ክንህሉ ሃሌሉያ ዕጋበትና ባእኻ ኢየሱስ ሃሌሉያ ህላውነትካ እዩ መጎስ ክብረተይ ምህላውናትካ ሓበነይ ህላውነትካ እዩ ሓበን ህይወተይ ምህላውናትካ መልሲ ናይ ሕቶይ ኣብቲ ኢየሱስ ዝርከበሉ ዕጋበታሎ ምልአት ብኩሉ ኣብቲ መንፈስካ ዝርከበሉ ዕጋበታሎ ምልአት ብኩሉ ኣብቲ ንስኻ ትርከበሉ ኢየሱስ ዕጋበታሎ ምልአት ብኩሉ ኣብቲ መንፈስካ ዝርከበሉ ዕጋበታሎ ምልአት ብኩሉ ኣብቲ ንስኻ ትርከበሉ ዕጋበታሎ ምልአት ብኩሉ ሃሌሉያ ማሕደራትካስ ክንደይ ባየብላ ማሕደራትካ ክንደይ ባየብላ ትኽብርኻስ ክንደይ ባህ ዘብል እዩ ትኽብርኻ ክንደይ ባህ ዘብል ክንኣቱ ናብ ቅድስተ ቅዱሳን ክንዓጥነልካ እቲ ክቡር ዕጣን ናርዶሰይ እሰብሮ ብእግርኻ ኢየሱስ ክብረይ ኩሉ ብፈስስ ንዓኻ ካብኣቱ ናብ ቅድስተ ቅዱሳን ክዓጥነልካየ እቲ ክቡር ዕጣን ናርዶሰይ እሰብሮ ብእግርኻ ክብረይ ኩሉ እህቦ ንዓኻ ኣብ ህላውነትካ ምዃንሲ ኣብቲ ቀረንካ ምዃንሲ ኣብ ህላውነትካ ምንባርሲ ኣብቲ ቀረንካ ምዃንሲ ክንደይ ሰናዩ ክንደይ ሰናዩ ክንደይ ጥዑም እዩ ክንደይ ጥዑም እዩ ህላውነትካ እዩ መጎስ ክብረተይ ምህላውነትካ ክብረት ሓበነይ ህላውነትካ እዩ ምህላውነተይ ምህላውነትካ መልሲ ናይ ሕቶይ ኣብቲ ኢየሱሰይ ትርከበሉ ዕጋበታሎ ምልአት ብኩሉ ኣብቲ መንፈስካ ዝርከበሉ ዕጋበታሎ ምልአት ብኩሉ ሃሌሉያ ህላውነትካ እዩ መጎስ ክብረተይ
ምህላውናትካ ምሳይወ ሰይፊ ሓበነይ ምህላውነትካ እዩ ጣዕሚ ህይወተይ ምህላውናትካ ሃሌሉያ ኣብቲ ኢየሱሰይ ትርከበሉ ሕጋበታሎ ምልኣት ብኩሉ ኣብቲ መንፈስካ ዝርከበሉ ሕጋበታሎ ምልኣት ብኩሉ ኣብቲ ንስኻ ትርከበሉ ሕጋበታሎ ምልኣት ብኩሉ ኣብቲ መንፈስካ ዝርከበሉ ሕጋበታሎ ሃሌሉያ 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 ጎይታ ነመስግነካ ኣለና እግዚአብሔር ነኽብረካ ነዕብየካ ኣለና ሃሌሉያ ኣብቲ ንስኻ ትርከበሉ ክንርከብ ጎይታ ኣብቲ ንስኻ ክንህልዎ ሃሌሉያ ጎይታ ንባረኸካ ኣለና በዚ ንግሆ እዚ ሃሌሉያ ዕጋበትና በኣኻ ኢየሱስ ክብረትና ንስኻ ኢኻ ሓበና ንስኻ ጽባቐና ሃፍትና መልክዕና ኩሉ ክብረትና ንስኻ መጎስና ንስኻ ኢየሱስ ስለዚ ድማ ባሂልና ነመስግነካ ባሂልና ንዝምረልካ ኣለና ጎይታ ሃሌሉያ ባሂልና ድማ ንግዛእካ ኣለና ሃሌሉያ ስሙ ይባረኽ ኣምላኽና እንዝምሪና እንደገና ሃሌሉያ ነቲ ዓብ ስም ኢየሱስ ሃሌሉያ ነቲ ሰላምና ዝኾነ ህይወትና ዝኾነ ኢየሱስ ነቲ ክብረትና ረድኤትና ሓበና ድኾነ ስም ኢየሱስ ሃሌሉያ ስምካ እዩ ሓበነይ ስምካ እዩ ክብረተይ ሃሌሉያ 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 ብስምካ ተሰምየ ኩሉ ሓሊፈዮ ሓይልታት ሰልማት ውን ኩሉ ሰጊረዮ ሃሌሉያ እምነተይ ኮይኑኒ እቲ ሓያል ስምካ ኩሉ ሰጊረዮ ኣምላኸይ በኣኻ ኩሉ ሰጊረዮ ኢየሱሰይ በኣኻ ብስምካ ተሰምየ ኩሉ ሓሊፈዮ ሓይልታት ሰልማት ውን ኩሉ ሰጊረዮ ሃሌሉያ እምነተይ ኮይኑኒ እቲ ሓያል ስምካ ኩሉ ሰጊረዮ ኣምላኸይ ሳላኻ ኩሉ ሰጊረዮ ኢየሱሰይ በኣኻ እስምካ ሰላመይ ኮይኑኒ ስምካ ጽንዓተይ ኮይኑኒ ስምካ ደገፈይ ኮይኑኒ ሃሌሉያ ስምካ ረድኤት ኮይኑኒ ሃሌሉያ ሃሌሉያ ዝተፈቲሕና ንእግዚአብሔር ከነምልኾ ኢና ሃሌሉያ ኣብዚ ዘብፅሓኩም እግዚአብሔር ክሳብ ኣብዚ ዘስገረና እግዚአብሔር እንድሕሪ ሕጂ እውን ክረድኣና ከስግረና ንስኡ ምንን ጻድቕን እግዚአብሔር ይመስገን ሃሌሉያ ሃሌሉያ ኢየሱሰይ በኣኻ ብስምካ ተሰምየ ኩሉ ሓሊፈዮ ሓይልታት ጸልማት ውን
ደገፈይ ኮይኑኒ ስምካ ረድኤት ኮይኑኒ ስምካ ሰላመይ ኮይኑኒ ስምካ ደገፈይ ኮይኑኒ ስምካ ደገፈይ ኮይኑኒ ስምካ ጽንዓተይ ኮይኑኒ ጽላተይ በዚሖም ንኽድምስሱኒ ካብቲ ናትካ ተጋ ጨሪሶም ከትፉኒ ስምካ ምስ ፀዋዕኩ ኩሎም ተበቲኖም ሓደ እኳ ከይተረፈ ከም ዘይነበሩ ኮይኖም ሓደ እኳ ከይተረፈ ከም ዘይነበሩ ኮይኖም ጸላተይ በዚሖም ንኽድምስሱኒ ካብቲ ናትካ ተጋ ጨሪሾም ከትፉኒ ስምካ ምስ ፀዋዕኩ ኩሎም ተበቲኖም ሓደ እኳ ከይተረፈ ከም ዘይነበሩ ኮይኖም ሓደ እኳ ከይተረፈ ከም ዘይነበሩ ኮይኖም ስምካ ሰላመይ ኮይኑኒ ስምካ ጽንዓተይ ኮይኑኒ ስምካ ደገፈይ ኮይኑኒ ስምካ ረድኤት ኮይኑኒ ስምካ ሰላመይ ኮይኑኒ ስምካ ጽንዓተይ ኮይኑኒ ስምካ ደገፈይ ኮይኑኒ ስምካ ረድኤት ኮይኑኒ ሃሌሉያ ኣቤሎ ኣምላኺ ዝበሉ ንኹሉ ዘይሰምዕ ዘይዛረብ ከምኦም መሲልዎም ሃሌሉያ ብስምካ ተሰሚዕ ኣምላኸይ ምስ በልኩ ጸላተይ ሓፊሮም ኩሎም ተንበርከኹ ጸላተይ ሓፊሮም ኩሎም ተንበርከኹ ኣቤሎ ኣምላኺ ዝበሉኒ ኩሎም ዘይሰምዕ ዘይዛረብ ከምኦም መሲልዎም ብስምካ ተሰሚዕ ኣምላኸይ ምስ በልኩ ጸላተይ ሓፊሮም ኩሎም ተንበርከኹ ጸላተይ ሓፊሮም ኩሎም ተንበርከኹ ስምካ ሰላመይ ኮይኑኒ ስምካ ጽንዓተይ ኮይኑኒ ስምካ ደገፈይ ኮይኑኒ ስምካ ረድኤት ኮይኑኒ ወስምካ ስምካ ሰላመይ ኮይኑኒ ስምካ ጽንዓተይ ኮይኑኒ ስምካ ደገፈይ ኮይኑኒ ስምካ ረድኤት ኮይኑኒ ሃሌሉያ ሓይለዩ ትስምካ ካብ ኩሉ ዘዕርፈኒ ብየማን ብጸጋም ንስዋግኡኒ
سمكايو تسيفي عوت رغبلوت كسادنا يتلاتي سقرار تلوت كسادنا يتلاتي سبرتا تغلو سمكا سمكا سلامي كوينوني سمكا صنعاتي كوينوني سمكا دقفي كوينوني سمكا رديت وسمكا سمكا سلامي كوينوني سمكا صنعاتي كوينوني سمكا دقفي كوينوني سمكا رديت كوينوني هاليلويا يسوس كديت عوس يسوس كل غيزي زايلوات يسوس كلهم قدوسان يبلو نزلالم سمو يودسو يسوس يسوس كديت عوس يسوس كل غيزي زايلوات يسوس كلهم قدوسان يبلو نزلالم سمو يودسو يسوس يسوس كنديت عوس يسوس كل غيزي زايلوات يسوس كلهم قدوسان يبلو نزلالم سمو يودسو يسوس يسوس كنديت عوس يسوس كل غيزي زايلوات يسوس كلهم قدوسان يبلو نزلالم سمو يودسو قبل خويه نتي عابي قويتا قبل خويه بفتهم زيرتا كمل خويه ندغتي زنعاغو كمل خويه نتي رسيبي قبل خويه نتي عابي قويتا كمل خويه بفتهم زيرتا كمل خويه ندغتي زنعاغو كمل خويه نتي رسيبي كمل خويه نتي عابي قويتا كمل خويه بفتهم زيرتا كمل خويه ندغتي زنعاغو كمل خويه نتي رسيبي كمل خويه نتي عابي قويتا بفتهم زيرتا كمل خويه ندغتي زنعاغو كمل خويه نتي رسيبي كمل خويه نتي عابي قويتا كمل خويه اسكمل خويه هاليلويا بفتهم زيرتا كمل خويه ندغتي زنعاغو كمل خويه نتي رسيبي كمل خويه نتي عابي قويتا كمل خويه بفتهم زيرتا كمل خويه ندغتي زنعاغو كمل خويه نتي رسيبي كمل خويه نتي عابي قويتا كمل خويه بفتهم زيرتا كمل خويه ندغتي زنعاغو كمل خويه نتي رسيبي كمل خويه نتي عابي قويتا كمل خويه بفتهم زيرتا كمل خويه ندغتي زنعاغو كمل خويه نتي رسيبي كمل خويه نتي عابي قويتا كمل خويه بفتهم زيرتا كمل خويه ندغتي زنعاغو كمل خويه نتي رسيبي هاليلويا
goita kablohoy neti abi goita kablohoy nederti هاللويا كتملخ زقباك أملاخ عبا أملاخ بزرد كزيك زي أبيهير أبكر ميخا خنقرب السخاس لزفتخاك زي أبيهير أي بخلتنا بحيلنا نكزي أبيهير أجاخ لزبز حق زي أبيهر هزب خاب كرميها قريب الله نتخبر سمكانة عب سمكالة الكبلوك زي أبيهر نزام عالت زي أدسان وأبو زحاتهم زي أبيهر بمحرت أميت كاك زي أبيهر نسخاس لزفتخاك زي أبيهر حيلخا عتيك كاك زي أبيهر نقص كاك ندلك زي أبيهر أبزارت زي أب كرميها دو كنبل نحنا باروت كاس لزرد أخاناك زي أبيهر هللويا كبلوهوي نادي أبي قويتا كبلوهوي كبلوهوي نادي كبلوهوي سي بروح منفس قدس سله اللاونت كان مسجنك كاغزي أبير سله قسنت كان مسجنك كاغزي أبير شرا زيت أفعناس كزي أبير بمحرت كاغزي أبير هاللويا اسكفت هلاونوت اللي آتنا اجزي أبيهر يمسكن هاللويا هلاونوت بزبوت هالو هلاونوتو هالو بزبوتا هلاونوتو هالو أبزبوتا بروح منفس قدس هالو أبزي بوتا بروح منفس قدس هالو أبزي بوتا ندخم حيل خهب هالو أبزي بوتا نزيتنا في برتعيخه هالو أبزبوتا هالو منفس قدس هالو منفس قدس هالو منفس قدس هلونتك هقداسيو هلونتك هقداسيو هقداسيو هلاونتك هقداسيو هلاونتك هقداسيو
ህላውነትካ አግዳስዩ አለኻ እስኻ እግዚአብሔር ዘይተለወጥካ ኩነታት ዘይልውጠካ አምላኽ ብርቱዕ አምላኽ ሃሌሉያ አለኻ አለኻ አይተለወጥካን አለኻ አይተለወጥካን ትሰርሕ አምላኽ አለኻ አይተለወጥካን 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 ንምንጫታስና ነው ዘይወፈኻና እግዚአብሔር ጸላእትና በሓደ ክመፁ ብሸውዓተ ትብትን አምላኽ ሃሌሉያ ንስኻ ክንዳና ትቐውም አምላኽ ኣብ መስቀል ዝወዓልካዮ ውዕለት እግዚአብሔር ህዝብኻ እግዚአብሔር ጢሪትካ ጌርካዮ ቀደም ጥፉኣት ነበርና ሎሚ ግን እግዚአብሔር ንብረትካ ጌርካና ሓሪኻና እግዚአብሔር ቅድሚ ምምስራት ዓለም ሓሪኻና እግዚአብሔር ኣብ ቤትካ ቂምካና ኣለኻ እግዚአብሔር ንሕና ድማ ንዘለዓለም እግዚአብሔር ንስምካ ልዕል ከነብሎ ኣብ ደንበኻ ኣለና እግዚአብሔር ደጊምና ነመስግነካ ስለ ጉስነትካ እግዚአብሔር ስለ ሓልየትካ ደጊምና ነመስግነካ እግዚአብሔር ወኣቦ ሕጂ ድማ እግዚአብሔር ህዝብኻ ናባኻ መጺሎ በቲ ደኣተዎ ዘይኮነስ እግዚአብሔር ሓድሽ ለውጢ ኣብ ነፍሱ ከምቲ ተጸባቢቕካ ዝመጸ እግዚአብሔር ከምቲ ጽሑፍካ ዝብሎ ብሰሜን ዝኣተወ ብሰሜን ኣይምለስን ብደቡብ ይወፅእ ሃሌሉያ ብምዕራብ ዝኣተወ እግዚአብሔር ህዝብኻ ተዓጢቑ ክወፅእ እግዚአብሔር ሎሚ እግዚአብሔር ብእምነት ኣብ ቅድሚኻ ኣለና እግዚአብሔር Thank you Lord ኩሉ ክብሪ ንዓኻ እግዚአብሔር ክቡር ኢኻ ክቡር ከይበልናካ እግዚአብሔር እግዚአብሔር አምላኽና ተመስገን እጅን እግዚአብሔር ስለዚህ ዝዋጣዕ መባእ እሽር ንጽልይ ኣለና እግዚአብሔር አቦ ከምቲ ዝኣዘዝካና ናብ ቤትካ ምፂና ኣለና እሞ ክትባረኾ ንጽልይ ኣለና ነዚ ዝሰኣኑ ወገናት ድማ ብኩሉ ነገር ኣብ ኩሉ መገዶም ምስኦም ክትከውን ትሕዝቶኦም ክትመልእ እስኻ እግዚአብሔር ንጽልይ ኣለና ሓይሊ ጥዕና ጉልበት ሂብካ እግዚአብሔር ኣብ ኩሉ ከተቆሞም እግዚአብሔር ንጽልይ ኣለና ኩሉ ክብሪ ንዓኻ ይኹን ስለቲ ትፈትዎ ወድኻ ጎይታ ኢየሱስ ክርስቶስ ንጸሊና አሜን ሃሌሉያ ክብሪ ንኣምላኽ ይኹን ኳዕ ኩላትና ናብ ቤት እግዚአብሔር ብሰላም መጻና ኣምላኽና ሰናይ እዩ እስኪ ክንደይኹም ኣብ ኣምልኾ ሚስጥር ከም ዘሎ ትፈልጡ እስኪ እዳውኩም ኣምልኾ ሓያል ሚስጥር እዩ ዘለዎ ሓያል ሚስጥር እዩ ዘለዎ ሓደራ ክንዝምር ከለና ንሰብ ክንጽበይ ወይ መጻባበይ ዘይኮነ ክብሪ ንኣምላኽ ንህቦ ከም ዘለና እትደለና ንፈስስ ከም ዘለና እግዚአብሔር ይጽበይ አይነ ዛ ኣምልኾ እዚኣ እሞ ሓደራ ነዚ ኣምልኾ ዘለኩም ኣረኣያ ዓብ ክኸውን እግዚአብሔር ደጊሙ ዛረባ ኣሎ እግዚአብሔር ነዛ ሰዓትን ነዛ ጊዜን እዚኣ ይብህጋ እዩ ኣብ ውሽጥኹም ክስወጥ ደልያ ኣለኹ ኣምልኾ ፕሊዝ ሓደራ
حدرة እግዚአብሔር ደጊሙ ይዛረባሉ አምልኾ እደሊ አምላኽ ጽበያ ይነዛ ጊዜ እዚያ ወላ እትኸነ ምልኽ ኮለናሲ እንተ ኽኢልኩምስ ወላ በቃ ሓደ እኳ ክወፅእ ኣትየብሉን ክትስወጡ ኣብቲ ውሽጢ ክትኣቱ በቃ ካብቲ ቃንሸሎ ካብቲ ቀፅርሲ ናብቲ ቅደስቲ መቐዳስ ኣቲኹም ገለ መልሲ ሒዝኩም ክትወፁ በቃ አምላኽ ናብቲ ውሽጢ መቕደስ ምስ ኣተኻ ገለ ነገር መልሲ ሒዝካ ኢኻ ትወፅእ ራእይዎ ዘካርያስ ኣብቲ ውሽጢ ምስ ኣተወ ገለ ነገር ሒዙ ወፂ ንውቶ በቃ ናብቲ መቕደስ ቅዱስ መሰዊና ድማ ኣው ንሰውእ አምላኽ ክሰርሕ ይሽዑ እግዚአብሔር ክሰርሕ ይሽዑ ይጻበበያ ነዚ እግዚአብሔር ስለዚ ኣብ ኣምልኾ ዘለኩም ያ ቃል አምላኽ ጽቡቕ እዩ ቃል አምላኽ ግን ዝገርመኩም ቅድሚ ኣምልኾ ልብኻ ከይተሓረሰስ ፍጹም ከምዚ ደንጎላ ሃሪምካ ጥሪ ልድምለስኩም እዩ ቃል አምላኽ ጽቡቕ እዩ ግን ሓደራ እቲ ዝቅደም ከነቀድም ከም ዘለና ትፈልጥዎ ዲኹም እዚ ጸብሪ እዚ ጭቃ ዝገርመኩም ናይ ሱዳን እገርመካይ ብጣዕሚ ገርመካይ ማይ ብርቱዕ ማይ ምሻሃርም ኣይከይድን ናብ ታሕቲ ከምዚ ባሕሪ ኣብኡ ይፀበብ ኣይከይድን እቲ መሬት እንድሕር ኪድካ ያላ እቲ ማይ ምስከደስ ንቁፅ እዩ ዝገርመኩም ልብና ክሕረስ ኣለዎ ቃል አምላኽ ክሰርሕ እንተ ደኣ ኮይኑ ኣብ ውሽጥና ልብና ክሕረስ ኣለዎ ኣምልኾ በቃ ደጊሙ አምላኽ ዝዛረብ ኣሎ ኣብ ውሽጥኩም ክስወጥ እዚ ኣምልኾ ጎይታ ይባርክኩም መዛምራን ብትብዓት ዝዛረብ ኣለኹ እዚ እግዚአብሔር ኣብ ውሽጠይ ዘፈልፍሎ ነገር ዘሎ ኣብ ኣምልኾ ዘለኩም ዕቤት ዓብ ክኸውን ከም ዘለዎ ሓደራ ክጽብቐልና ንዓና ክንሳገር መታን አምላኽ ክኸብር እንተ ደኣ ኮይኑ ኣብ ኣምልኾ እዩ ዝኸብር ነምልኮ ንፍሰሰሉ ንደፋኣሉ ንስገደሉ እግዚአብሔር ድማ ሓይሊ ክገብር እዩ ካብቲ ስብሓት ዝተለዓለ ካብ ኣርዑት ዘበለ ካብ ክሳትካ ክወድቕ እዩ ከምኡ ይፅሕፍ ዝብለና ካብቲ ቅብኣት ዝተለዓለ ኣርዑት ደበለ ካብ ክሳትካ ክስበር እዩ ሰንሰለት ደበለ ክብንጠስ እዩ ሃሌሉያ ሜካታ ቶራ ባጋባባባ ክስበር እዩ ሰንሰለት ብለካ ኣለኹ ኣነ ዋው ሃሌሉያ ብርሃንካ ይብራህ እግዚአብሔር ኣብ ህዝብኻ ብርሃንካ ይብራህ እግዚአብሔር ካብቲ ቅብዓትካ ዝተልዓለ እግዚአብሔር ካብቲ ቅቡእ ዝተልዓለ እግዚአብሔር ጽድቂ ፈተኻ ዓመት ጸልኣኻ እግዚአብሔር አምላኽ ድማ ብዘይተሓጎስ ቀብኣካ ዝብል ጽሑፍ ኣሎ ሃሌሉያ ካብቲ ቅቡእ ቅብእ ብምውሳድና there is something ዝስበር ኣርዑት ኣሎ ሎማዓንቲ فوزي نت فوزي ምንም ቃንዛኺ ይኮና ሕቁ እግዚአብሔር تحلف إيدك እግዚአብሔር እታ የማኔት ኢድካ ትሕልፍ እግዚአብሔር Thank you Lord ኣምላካይና እግዚአብሔር ትፍውስ ኣምላኽ ፈውስስኻ እግዚአብሔር ትገብር ኣምላኽ ኢኻ ሃሌሉያ ክብርና ኣምላኽ ይኹን እግዚአብሔር ይመስገን እስኪ ንኣምላኽ ክብሪ ሃቦ
የስ ተሳገር አምላኽ ኢኻ ንስኻ እግዚኣብሔር ቴንክ ዩ ተጥሕስ አምላኽ ኢኻ ንስኻ እግዚኣብሔር አባኻይ ዘሎ ብርታዕ እግዚኣብሔር ክንጸምዓካ እግዚኣብሔር ርዳእ ደሊናካ ኣለና እግዚኣብሔር ስለተረኸብካልና ወይ ነመስግነካ ኣለና ንኻ እግዚኣብሔር ንመን ክልእኽ እየ ምስ በልካስ እንሆኹ ከም ዝበለ ባርያኻ እግዚኣብሔር ዘይትፈልጦ ሕቡእ መዝገብ ከፍልጠካ እየ ዝበልካ እግዚኣብሔር ኦ እግዚኣብሔር ብርሃን ስለ ዝሃብካና ሎሙይ ንግሆ እግዚአብሔር ነመስግነካ ኣለና ሓንቲ ነቑጣ እግዚአብሔር ኣብ ህይወትና ስለ ዝመላእኻ ነመስግነካ ኣለና ሓንቲ ስጉምቲ ስለ ዘሰጎምካና ነመስግነካ ኣለና እግዚአብሔር ክብሪ ንዓኻ ይኹን እግዚአብሔር ኩሉ ክብሪ ንዓኻ ይኹን ኣምላኽ ተመስገነ ይኹን እግዚአብሔር ሰናዩ ኣምላኽ ድማ ሰናይ ክገብር ኣሜን በቃ ንጸባበየ ብተስፋ ናይ ተስፋ ሰባት ኢና ብተስፋ ንጸባበየ ንኣምላኽና እግዚአብሔር ይመስገን ወላ ሓንቲ መተንባህታ የብለይን ኩሉ እቲ ዘሎ ስሩዕ መደብ ኣፍቲ እቲ ናይ ቤተ ክርስቲያን ከምኡ ኢሉ ዘሎ ግን ክልተ ነገር ኣለዋ ምሳሕ ሎማዓንቲ ክንገብሮ ዳሓሰብና ነታ ትመዘላ ሰሙን ክኸውን እዩ እታ ሓንቲ ድማ ኣሓትና እንታይ ኢለናን ኣለዋ ወርሒ 6 ካብ ዕለት ሓደ ሶንያ ትጅምር ጾሙን ጸሎትን ከምቲ ንገብሮ ወሲድና ኣብ እግዚኣብሔር ክንቀርብ በቃ ኣብ ምድርና ድዩ ኣብ ደቅና ድዩ ኣብ ኩሉ በቃ ኣብታ ንቕመጣ ሃገር ለውጥ ክገብር እግዚኣብሔር ክንጽሊ ኢና እግዚአብሔር ሲ ዝገርመኩም እቲ ቃል ይመጽእ ኣሎ እንታይ ኢልሎ ካህናት ስርሖም ኣይገበሩን ነቢያት ስርሖም ኣይገበሩን ቶም ነጋውስዊን ስርሖም ኣይገበሩን ኣነ ነዛ ዓዲ እዚኣ ከጥፋያ ኢሉ እግዚአብሔር ሓደ ሰብ እኳ ሲኢ ነፍቲ ነቓዕ ደው ዝብል ኢሉ በቃ ሓደ ሰብ እዚ ቃል እዚ እስኪ ሜዲቴት ግበርዎ ሓደ ሰብ ወላ ንዳንኤል ዲ ወላ ንነብስኹም እትዋው ሓደ ሰብ ኣብ ሓድሽ ኪዳኑን ኢየሱስ ክርስቶስ ከምኡ ኢሉ ኣሎ እሙን ሰብ ሓደ ክረክብ ዲ ኢሉ ኣሎ በዚ ቃል እዚ ሜዲቴት ግበሩ ኢኹም እግዚአብሔር ይመስገን ስለዚ ኣብቲ ነቓዕ ደው ክንብል ኩላትና ኩሉ ሰዕ በዚ እንዳሓሰብና ንጸሊ ኣሕዋትና ጸሎት ክንጽሊና ኢለና ኣለዋ ከምቲ ዝበልኦ እግዚአብሔር ጸጉኡ የፍስሰለን ሓይሊ ይሃበን ይዕጥቀን ንለውጥ ዝኾነያን በዚ ጋጣም እዚ ኣዴታት ኩልኻትኩን እግዚአብሔር ይባርክ ኣብ ዘመናት ሙሉእ እሳተን ዓብይ ኣበርክቶ ዝገበራ እየን ስለዚ እስኪ ክብሪ ሃብዎ እነዘን ኣዴታት እዚኣተን ተኺልና ናፍቲ ቃል ኣምላኽ ክንከይድ ኢና እግዚአብሔር ይመስገን የሴፍ ሓወይ ናብዚ ክትመፂኻ እሞ እቲ እግዚአብሔር አምላክ መንፈስ ቅዱስ በዮሴፍ ሓውና ገይሩ እንታይ ብለና ወይን ክንሰምዕና እግዚአብሔር ይመስገን ኢየሱስ ጎይታይ ሃሌሉያ ዘኪረካ ኣለኹ ኤማ ሓወይ ኣማንኤል ሓውና ናብዚ ክመጽ እሞ ንእሽቶ መተንባህታና ናይ ደቅና ክነገረና እዩ ንዓ ኤማ ጎይታይ ይባረክ ብድሕሪኡ ናብ ቃል ኣምላኽ ክንከይድ ኢና ኢየሱስ ጎይታይ ኣሜን ጎይታ ይባርክኩም ጎይታ ኢየሱስ ነፍስ ወከፍ ዓዚዙ ይባርክኩም ሓበሬታ ኣብታ ናይ ሳመር ካምፕ ንእሽተይ ስለ ዘላትና ዲያቆናት ወኪሎም ክሕብረኩም ሰይዶምኒ ከም ትዝክርዎ ዓሚ ሳመር ካምፕ ክልተ ነይረን ኣብ 8 ዓመት ስጋብ 12 ካብ 13 ንላዕሊ ከዓ ኣብ ክልተ ግሩፕ ጌርናዮም ነርና ሰዲድናዮም ጎይታ ረዲእና ከዓ ጽቡቕ ነይሩ ሕጂ እውን ከምኡ ልክዕ ክንገብር ኢና ማለት እዩ ከም ትፈልጦ ጁላይ 11 ስጋብ 13 ናይቶም ንኣሽቱ ደቅና ካብ 8 ስጋብ 12 ዘላ ማለት እዩ ንሱ ኦፕን ከምዚ ናይ ፋሚሊ እዩ ዝኾነ ሰብ ክኸይድ ይኽእል እዩ ግን ንሕና እቲ ናይ ኣባላት ወይ ከዓ እቶም ቫለንቲር ስታይ ሕፅረት ስለ ዝነበረና ግን ካብ 8 እስካብ 12 ፋሚሊ ዝኾነ ግን ክኸይድ ይኽእል ዝደለየ ደቁ ሒዙ ክኸይድ
ናይ ፋሚሊ ኣታ ፕሮግራም ማለት እዩ ናይቶም ዓበይቲ ግን ናይ በይኖም ሳመር ካምፕ ካልእ ሰብ ዘየብሉን ተኻሪና ኣገልጋሊ ኣምፂና ኢና መዲብናሎም ዝሓለፈ ዓመት ማለት እዩ ልክዕ ሕጂ እውን ከምኡ እዩ ካብቲ ዝሓለፈ ዓመት ግን ሓደ ነቲ ኣገልጋልና ንኽትረክብ ነቶም ደቅና ቀሊል ነገር ኣይኮነን ፓስተር ኩላትና ብወገንና ብዙሕ ትደሊ ኢኻ ግን ኣይትረክብን ኢኻ ማለት እዩ ፓስተር ዳዊት ኣብታ ናይ ዓሚ ሓሲብና ነርና ፓስተር ዳዊት ግን ሓንቲ መዓልቲ ሓንቲ ዊኬንድ ጥራይ ሂብና ሕጂ እንታይ ክንገብር ነርና እቲ ዝነበረ ገዲፍና ካልእ ባይብል ካምፕ ደሊና ማለት እዩ ጎይታ ረዲእና ከዓ ረኺብና ማለት እዩ ካብቲ ናይ ዓሚ ዝነበረ ድማ ነቶም ሳንዴይ ስኩል ነቶም ኣብኡ ዝኸዱ እውን እንታይ ነይሩ ኢልና ሪቪው ጌርናዮ ሕጂ እንታይ ኢሎም ሓፂራትና ኢሎም ማለት እዩ ዓርቢ ከይና ቀዳም ውዒሎም ሰንበት ተመሊሶም ስለዚ ሓፂራትና ኢሎም ማለት እዩ ፓስተር ዳዊት እውን ሓሙስ ይመፂ ነይሩ ዝሓለፈ ዓመት እሞ ምስ ሽማግለታትን ምስ ፓስተር ዲያቆናት ተዘራሪብና ስሞ ሓሙስ ዘይትኸውን ካብ ሓሙስ ጀሚርና ስጋ ብሰንበት ኢልና ነቶም ዓበይቲ ደቅና ማለት እዩ ሕጂታ ሓሙስ ንኽትረኽባ እውን ቀላል ኣይኮነትን ምክንያቱ እቲ ዊክ ደይስ ተተሓይዙ ስማዕ ኣለኹ ዶ ካብ ሓሙስ ካብ ሶኒ ጀሚሮም ስጋብ ዓርቢ ካብ ዓርቢ ከዓ ንዊኬንድ ዝካረዩ ወይ መብዛሕት ዝገብሩ ግን ኣብኣ ድሕሪ ክንደይ በቃ ክንገብረልኩም ኢና ገለ ኢልና ረኺቦምና ማለት እዩ ሕጃ እታ ናይቶም ዓበይቲ ደቅና ካምፕ ቪክቶሪ ትበሃል ማለት እዩ ናይ ሓደ ሰዓት እያ ካብዚ ሓንቲ ግን 2 ሰዓት ንፈረቓ እንትኸውን ናይቶም ንኣሽቱ ደቅና ማለት እዩ ትራንስፖርት ኩሉ ኣረንጅ ጌርና ኣለና ሕጂ እታ ክትዛረበልና ደለ ዘለኹ ብዛዕባ ገንዘብ ማለት እዩ ዝክርዎ ትኾንኩም ዝሓለፈ ዓመት ናይ መጀመርታ ግዜ ተባሂሉ ኤክሳይትድ ኮይና ንደቅና ኢልና ማለት እዩ ጎይታ ኸ ይረድኣና ኣሎ ንሪኦ ኣለና ዓይንና ማለት እዩ ጎይታ ሲ ጸሎትና ኣይንዕቆን እዩ ኣዴታት ፅሉ ኣቦታት ኩሉ ፕሮግራም ብዛዕባ ደቅና ንሓና ውርሻ ከዓ ንሶም እዮም ካልእ ነውርሶም የብልናን ውርሻና ጎይታ ኢየሱስ እዩ ጎይታ ኢየሱስ ጥራይ ንኽነውርሶም ንኽእል እንተ ብገንዘብ ድዩ እንተ ብጸሎት ድዩ ኩሉ ዋጋ ከፊልና ደቅና ናብ ጎይታ ዝፅግዕሉ ንጎይታ ዝፈልጥሉ ብውልቆም ንሳያታ እንዲ ፃዕርናን ኩሉ ናይዛ ማሕበር ተበግሶ ዘሎ ማለት እዩ ንሪኦ ድማ ኣለና ሕጂ ካብ ሓሙስ ስለ ዝገበርናያ ስጋብ ሰንበት 3 ለይቲ ይኾና ኣለዋ ምሳሕ ኣሎ ድራር ኣሎ እቲ ዝገብሩ ኣክቲቪቲ እውን ኣሎ ሕጂ 225 ኮይነን ማለት እዩ ዓመት ዝክሮ ትኾንኩም 75 ይኽፈሉ ናይ መጀመርቶም ስለ ዝኾነ ቸርች ከዓ ዝተረፈ ካቨር ትግበሩ ተባሂሉ ናይ ትራንስፖርት ናይ ቫለንቲር ናይ ኣገልጋሊ ናቶም ሓዊሱ ቸርች ብዙሕ ዘይተኣደነ ገንዘብ ከፊላ ማለት እዩ ቸርች ከዓ ንሕና ኢና እሞ እንታይ ደኣ ንግበር ኣገልጋሊ ኸ ይመፅኣልና ኣለዎ ከም ትሪእዎ ዘለኹም ማለት እዩ እሞ ነቶም ማሕበር ንገረሙ እሞ ካብ ሕጂ ሴፍ ክገብርሉ ዝኽእሉ መገዲ እንጂ ንኣብነት 2 3 ወይ ድማ 4 ዝሰዱ ደቆምስ ክበዝሖም ይኽእል እዩ እሞ እንታይ ደኣ ንግበር ብዙሕ ተዘራሪብና በቃ መቐዲምና ንገሮም ንእሽተይ ከዓ ሴፍ እንዳገበሩ ክፀንሑ ሕጂ ስድራ ባዕሎም ክኸፍልሎም ንደቅና ማለት እዩ ፅቡቕ ነገር ናይ ኤርትኬት የለን ናይ ገለ የለን ነታ ሳመር ካምፕ ጥራያ ማለት እዩ ቸርች ሕጂ እውን ትራንስፖርት ክትካቨር ክትገብሮ እያ ናይ ቫለንቲር ካቨር ክትገብሮ እያ ካልእ እውን እንተልዩ እታ ቸርች ካቨር ክትገብሮ እያ ንሕና ግን ብዝተኻእለና ነዞም ደቅና ዓመት ከቋርፅ ኣይንኽእል ከም ንሃና እዩ በቃ ንጎይታ ከመይ ገይሩ ፈልጥዎ ናብ ጎይታ ከመይ ገይሮም ይፅጉዑ ስለ ዝኾነት ዕላማ ሕጂ ስድራ ንደቅና ክንከፍለሎም ዝብል መደምደምታ በፂሕና ማለት እዩ ሓደ 225 እያ ተተልዮም ኸ 450 ድዩ ይኸውን ኣሎ ማለት እዩ ካብቲ ናይ ዓምስ ወይ በዚሑ ኣሎ ግን መንፈሳዊ ዓይነት እንድሕር ዳርኢና ግን እቲ ገንዘብ ከማን ብዙሕ ኣይኮነን እቲ ንደቅና ንኸስቦም ይበዝሕ ስለዚ ሓደ ካብ ኣሕዋት ከማን
او نحنا حجي سومن مسحن وصا لنا مسكن جبرعينا يلو امصوات حسب مخنياتو نعا اكابر كنجبر ገንዘብ ይውህለልዩ ገንዘብ ካይጠፍዩ እንድሕዳ ካብ ሕጅን እሽተይን ሴፍ እናገበርና ጸኒሕና ንደቅና ክንከፍለሉ ዘይንኽእል ስታይ የለን ስለዚ ንደቅና በዓልና ክንከፍለሎም ኢና ማለት እዩ ወይ ካቶም ደቅና ሰርሕት ኮይኖም ካብ በዓሎም ክኸፍሉ እዮም እንታይ ደኣ ብሰንኪ ገንዘብ ክእል ክኸፍል ኣይክእልን እየ ብሰንኪ ገንዘብ ክተርፉ እዮም ደቀይ ዝብል ተልዩ ግን ቸርች ዘይትሕግዘሉ መዳይ የለን ንዓና ረኸብና እሞ ገርና ዋላ ፋንድራይዚንግ ውልና ሓሲብና ግን ፋንድራይዚንግ እውን ካልእ ዝዓበበ ዕማም ናይቲ ፓስተር እውን ስለ ዘለና ተወሳኺ ካልእ ፋንድራይዚንግ ክንገብር ኣይንኽእል ኢና ዝብል መደምደምታ ስለ ዝበፃሕና ዝኾነ ሽግር ተልዩ ግን ረኸብና ንዓና ጎይታ ብርኽ የብልኩም ጽኒትኩም ስለ ሰማዕኹም ግዜ ዝሃብኩምኒ ጎይታ ኣዕዚዙን ነብሰኩም ይባርኽኩም ኢየሱስ ጎይታይ ዛብዛ ስቴጅ ሙፃ መጀመሪኡ ግድ ኮይናሰ ምሽክል ጎይታይ ባረካ ወልዎ ያ አምላኽ መስገን ንበረኸት እዮም ኮይኖምና ዘለው ዞም ሕዋት እዮም በዓሉ ግዜ ይበልዕ እዩ ከምቲ ንሕና ናብራ ዘለና ቆልዑ ዘለና ናብራ ኣለዎም ግን ናብ ዊስካንሰን ናብቲ ቦታ እንዳኸደ በኣካል ምስቶም ዲያቆናት ኩላቶም ኮይኖም ሪኦም ንደቅና ዝምችእ ነገር እዮም ዝገብሩልና ዘሎ ሕጂ ብዙሕ ኢሉ ዝስራሕ ዘሎ ንሕና ድማ ንደቅና ኣብዛ ዓዲ እዚኣ ትሕሰቡ እሞ ንደቅኻ ዋጋ ተረኺብልካ እንታይ ትርጉም ኣሎ ኣነስ ደቀይ ናይ ዘለኣለም ሂወት እንተደይ ወሪሶምሲ ሪጋርድለስ ሳክሰስፉል ይኹን ብድኾነ ነገር ናብራ ማለት እዩ እንታይ ትርጉም ኣሎ ዋጋ ክንከፍል ንደቅና ይግባአና እዩ ንሃዋይ እኳ ትወስዶም ንበዓል ዲዝኒ ከማን ትወስዶም ንደቅኻ ሓቀይ ዶ መሰረት ድኾኖም ንዘለኣለም ዝጠቕሞም ከዳ ሂወት ዝህቦም ነገር ገዳ ክንደየናይ ዋጋ ክንከፍል ኣይግባአናን ማለት እዩ ሓደ ክንዛረብ ዝግባአና ድማ ኣገልጋሊ እንዳምፃና ኢና ኦልሞስ ኣብ ምውዳእ ኣብ ምዝዛም በፂሕና ኣለና ኣገልጋሊ ካብ ካልእ ዓይነት ዓሌት እዩ ኣሜሪካዊ እዩ ገንዘብ ክደሊ እዩ ኣነ ሕጂ ሓደራ ክብለኩም ዝደልን መብዛሕትና ዛረብ ዝደሊ ዕሽርና ክንህብ ይግባአና እዩ عشرنا دحر دين هبالينا خوينا كم سرقتينا أبزي هيتر تولي على كاتمام كل غاس دخل كالي كاتمام وزلا simple تيرام غير خد زارب مو the simple مالت illustration studied اللي يقلل نجارينو air condition كل خلص أبزي ورا complain كتجبر كلاس شركات خفتهم كاس سوت قبلك إلى اللو مالتي دخلنا نجارسي لوجيكلي أملاك كاب سمايسي دولار أين تبتبني جن مسحاب كابرخت ملأ الكمالات سلز عشرنا خنب يقباناي نحن سن عشرنا بمول كلها نهب تقول ناسي غرفو ده church دي عليهم أبصران church مجبرنا أبادي سوا إثيوبيا رما church مجبرنا بكال عدوون church مجبرنا بدجنزبنا غرفو ده حدا كي خنب النخلو دينا خنكفلو خنب المالات ناب نحسب له عشرين كا تقول لك أنا قريلا انترفي أبيت كان تايمس برغت ماكينة خيط بالاشو وقعت حزاك هوسبيتال يتخيط سلازي عشرنا كنهب قالنا حابة قلتنا جميرنا سقعت حتود دلنا دقنا ولا زم قول عسي خاب بحج مهارو كل لهم عصر تقرشناتهم كم زي خونت مالتي كندق زي مثالي غيرنا تزاري من عينا ندانيال مي تقرشي بي حجسي اتحوين كا زي ايله حقو سلاي لي بس طوي لمزيه لان حوي وي سدد لهن مسيل 10 قرش هابن تولس ان بخبلن كلهم ما يرداهم ان بخبلك كله لك عن اغزابير كا كما ينانو بلو مالتي عشرنا دحرين كوينا كاب ذهب كان ايبكاني قنچلا بيل امبي يخات ولدلا اغزابير كاب كم زيد حنانا مستوعلنا يكفت 3-4 باستراتون هاير كنقبر نخلينا مالتي ويتا يبارك اوكي واي ادفرتايز بس يلوم معك يس قويتاي نايزم كونن يامس ايثيوبيان محبر نغبرو ناي ورش معلتلو مي 30 حدن حقي قدام ديات كوندلا قويتاي بارك مزامرون كفديتكم تكونيكم سخا حبرت نغبر قويتاي بارك كلها انا حفظ لنا كنت سينامو
ናብቲ ቃል ክንከይድ ጎይታ ይባረኩም ኢየሱስ ጎይታ እዩ ሓንቲ ብልጫ ከም ኣመንቲ ዘለና ቃል እግዚአብሔር ክዛረብ ኣቱም ኩልኩም እትጽዕሩ ጾር ዝኽበረኩም ኣነ ክዕርፈኩም ናባይንዑ ኣነ ለዋሄ ልበይ ድማ ትሑት ኣርዑተይ ፎክሽ ጾረይ ድማ ቀሊል እሞ ካባይ ተምሃሩ ንነብስኩም ድማ ዕረፍቲ ክትረኽቡ ኢኹም ኣሜን ናብ ምዕረፊ ኢየሱስ ኢና መጺና ዘለና ኩልኩም እትጽዕሩ ጾር ዝኽበረኩም ኣነ ክዕርፈኩም ኣነ ክብል ዝኽእል ሓደ ኣለና እቲ ናይ ይሁዳ አንበሳ ኢየሱስ ክርስቶስ ኣሜን ዘይሕፍር ኣምላኽ ኣለና ጎይታ ይባረኽ ኢየሱስ ጎይታ እዩ ሕፅር ዝበለ ቃል ይኽህብ ድራር ጎይታ ኸኣ ስለ ዘለና መበገሲ ቃል ኣርእስቲ ሂበዮ ዘለኹ ብኾንቱ ድሎይኒ ኣይበልኩን እስኩላና ኸው ንብል ብኾንቱ ኣይበልኩን ብሕቡእ ኣብ ስፍራ ጸልማት ምድሪ ኣይተዛረብኩን ንዘር ያዕቆብ ብኾንቱ ድሎይኒ ኣይበልኩን ኣነ እግዚአብሔር ጽድቂ ዝዛረብ ቅንዕና ዘውሪ እየ ድሌትካ እንታይ እዩ ባህግኻ ኸ እንታይ እዩ ሎሚ መንፈስ ቅዱስ ክዛረበና ዝደልዩ እንታይ እዩ ልብኻ መሊእዎ ዘሎ ድሌት እግዚአብሔር ግን ብቃሉ ታይብለና ኣሎ በኢሳያስ ነቢ ገይሩ ብኾንቱ ዘር ያዕቆብስን ንኾንቱ ድሎይኒ ኣበልኩኹም ይርከብ እዩ ተደሊኻያስ እግዚአብሔር ታዩ ይርከበልካ ይዝብለና ዘሎ ንጸሊ ቅዱስን ዘላለማዊ ብሩኽን ዝኾንካ እግዚአብሔር አምላኽና በጎይታ በኢየሱስ ክርስቶስ ስም ክብር ንበካ ኣለና እግዚአብሔር አምላኼ ምንጭ ሰላምና ንስኻ ኢኻ ምንጭ ዕረፍትና ድማ ንስኻ ኢኻ እሞ በክርስቶስ ኢየሱስ ናይ ምንጭኻ ተኻፈልቲ ስለ ዝገበርካና ተመስገን እግዚአብሔር አቦዬ ዛ መዓልቲ እዚኣ ናይዛ መዓልቲ እዚኣ ሰባት ዝገበርካና ናይዛ ረፍዲ እዚኣ ሰባት ዝገበርካና ንስኻ ኢኻ እሞ ተባረኽ ሕጂ ድማ ብቓልካ ጌርካ ተዛረብ ሰብ ኣይዛረብ ጸጥ ይበል ንስኻ ግን ብመንፈስካ ጌርካ ተዛረብ እግዚአብሔር አቦዬ እቶም ብምሉእ ልቦም ዝደልዩንስ ይረኽቡኒ ኢሉ ተጻሒፉሎሞ ብምሉእ ልብና እግዚአብሔር ክንደልየካ እሞኸም ትርከበልና ድማ ቃል ኣቲኻ ኢኻ እሞ ክትርከበልና በክርስቶስ ኢየሱስ ንጽልይ ኣለና ነዚ ህያው ቃል እዚ ከምቲ ዝግባእ ገይሩ እግዚአብሔር አቦ ኣባና ከይበጽሕ ዝቃወም ዘበለ ኩሉ ኣብ ኣየራት ሰልጠነ ናይ ጸለማት ጉልበት ተኣሰረ ይኹን ድንዛዘ ዝለቅቕ ዓዝየም ዝገብር ናይ ኣጋንንቲ ሓይሊ ኩሉ ተኣስረ ይኹን በጌታ በኢየሱስ ክርስቶስ ስም መንፈስካ እግዚአብሔር ከምዝላይ ገይሩ ይዕየ ይተንክፈና ይዛረበና ስለ ትገብር ነመስግነካ ኣለና በክርስቶስ ኢየሱስ ስም አሜን ጎይታ ይባረኩም ኮፍ እንብሊና እሞ ኣብ ሉቃስ 19 ካብ 1-10 ዘለኹም ብበየ ኩላህናስ ታሪክ እዚ ቅድሚ ሕጂ ተዛሪብናሉ ነርና ኢና ኢየሱስ ኣብ ያሪኮ ኣትዩ በኣ ሓለፈ እነሆ ዘኬዎስ ስሙ ሰብኣይ ነበረ ንሱ ሓለቓ ተገውቲ እዩ ሃብታም እውን እዩ ንኢየሱስ ከኣየናይ ምዃኑ ክሪኦ ይደሊ ነበረ ናይ ሰብኣይ እዚ ጉዳይ እንታይ ነይሩ ንኢየሱስ ክሪኦ እንታይ ነይርዎ ድላይ ነይርዎ ድላዩ እንታይ እዩ ንጎይታ ክሪኦ ኢየሱስ ጎይታ እዩ ብኡ ተርእስቲ ብኾንቱ ድሎይኒ ኣይበልኩኹምን ኣነ ዝርከብ ኣምላኽ እየ ዘኬዎስ ሕጂ እንታይ ነይርዎ ድላይ ነይርዎ ጎይታ ይባረኽ ኢየሱስ ጎይታ እዩ ኣሜን ኣብ ሉቃስ 18-19 ኣላጊበ ኢሎም ክዛረብ ጎይታና ኢየሱስ ክርስቶስ ናብ ኢየሩሳሌም ገጹ እንታይ ብለና እዚ ምስ በለ ናብ ኢየሩሳሌም ክድይብ ድማ ደፍአ ይብለና ናበይ ዝኸይድ ዘሎ ናብ ኢየሩሳሌም መፈጸምታ ኣብዛ ምድሪ እዚኣ ምንባሩ ናይ መወዳእታ ግዜ እዩ ዝኸይድ ዘሎ እታ መንገዲ ዝሓልፋ ዘሎ ናይ መጨረሻ መንገዲ እያ ኣብዛ ኣጋጣሚ እዚ ግን ሉቃስ 18 ብዙሓት ሰባት ርኢ ጎይታና ኢየሱስ ክርስቶስ ብምሳሌ ግን እንታይ ይብሎም ኣብ ሓደ ከተማስ ሓደ ርጉም ንኣምላኽ ዘይፈርህ ንሰባት ድማ ዘይሓፍር ሰብ ነበረ ይብለና ሓንቲ መበለት ድማ ኣብቲ ሃገር ነበረት መፅያ ድማ ነቲ ሰብኣይ እንታይ ትብለና ትፈራዲ ፍትሒ ኮታ ኣውፃለይ ትብለና ድሌታ እንታይ እዩ ፍትሒ ትረክብ ኩሉ ግዜ እናመፀት እንታይ ትገብሮ ነይራ ተሸግሮ ነይራ ይብለና ድሌትኩም ዘበለ
بصلوت لمنا بسناي مسغانا اب املاح يفلط امبر بغلكو አይጨነቁ ይብለና ቃል አምላክ ድሌትና ዘበለ بصلوت مسغانا مسناي لمنا غيرنا تلينا እግዚአብሔር ይሰማዓና እዚያ ሰበይት እዚያ ድማ مس عاجعجቶ كل ጊዜ እንዳመጸት مسربشቶ فتح زي هبايلو فتح رغيبا دليتا انتاي نير فتحي قصلا بيلنا ورد تيلنا دما حدا ممهر يبلنا هير ناي زلانم هيوت كركس انت تغبرالني يلو حتيدون غويتا دما تايد الله يسبزي ناي زلانم هيوت كورس من كذا يدليو ويتاناس كرسس دما اتمسيازا هبكا تزاز اسغبر يلو اسمو كل غيره يلو كم زغبرو دما نغيرو بلحانت نجر تريفها كلا كل نبرت كان طريت كان نغزابير هابمو صعبني يلو تادليا نبر بمنتاي تخليفا بمدراو نجر تتحيز سلاز نبره اخريفو ندحريت تملسه يبلنا يدللو ناي زلالم هيوت كورس اتا منقد ما قويتا ينغرولو نسو ግን እንታይ ገይሩ ندحريت تماليسو تادلاي خيرك حنت نجر زحزته وشط نيرا مالتي سخا انت نبرت نايز عالم زي ابيت املاك اندا تملالسنا خلنا اتدلاي كاملاك رخبه زغبانا دلاي زخلف نجر حيزنا خنملالس نخلينا مالتي እግዚአብሔር ካብከም ይርዳና ኢየሱስ ካብከም ይርዳና አሜን ድሕሪድ ማቀጽር ድማ ሓደ ዕውር ረይዎ ኢማጂን ፒክቸር ግበርዎ ጎይታና ኢየሱስ ዓብቱ ሙሱ እንዳኸዱ ሐዋርያት ተድሕሪዮም እንዳኸዱ ከለው ናብዮም ዝደፉ ደሎ ናብ ኢየሩሳሌም ታይልቦ ወድ ሰብ ድማ ኣብ ሓጣን ኩሃቢ ጥፍ ክብሉ ልዮም ጭሕሞም ጽወም ክሰቅልዎም ሳርታይ ማዓትን መክተሲ እንዳበለስ ንሳቶም ግን ነዚ ቃል ዝኸስዕሉ አይኻሉ ተሰዊርዎም ነበር ይብለና እሱ ግን መደምደምታና ህይወቱ ድፍጽመሉ ጉዕዛይ ዝኸይደሎ ነዞም ዝረኽቦም ዘሎ ዝዕውር ድማ መንገዲ ኮይኑ እንታይ ደርጓዕጓዕ ሰሚዑ ድምጽ ሰብ ሰሚዑ ብዙሕ ከም ዝኸብት ኸዳ ከሉ ሰሚዑ ታይ ኮይኑ ታይ ድር ብዝመንገዲ ታይ ተታሓይዝ መስፈለ ነጊሮሞ ኢየሱስ ናዝራዊ يحلف هالو يلوم اذا عدل دي تمليطاتو يسبا كلاي غزي يمصني imagine ازيا تعدلوا تاغيرو ود داويت محرني يلو انتي بلنا ጨደረ علممنا خاكو فلدي سلامون شي محفتين اشتلهني نبابخ تلمونو خلا قدما بسمرا كيلا امبيل واي فدتني فازر بركتي اتلمامنا بابا 5 سنتيم بهبني كروچرو ساخات دليه تلك وا طلع تلكاس 10 حد قلعي زعب ممهر ساينو قليل كمسلك بدو مزناي منغست قليل هنا 5 سنتيم مالت درجه مسحنا يتبيت سب وسيد كاي الساقن تايتو لباباي بقى اقرت حطو قلطيفا قلمله 5 سنتيم دادلي نيرتولا قرشو صابيلي زبا حجي دليت كعلما منها يوسني كميل كاتلبن بزعب عليت كان حزبان كدحون ندحر دلخون كميتا تاسبيت زرانا يا مجمريا ستا تقبرنا علت فتحاو صالي اشغم صبلته كفو كنسو ريو يلنا شعو زغفو سب كم زخاب قبرس سماو بهم قدخ نديناي يسوس غويتاي ازعور زخان انت يزقبر دلو وا درغعغع سقبل بلو تمسبد ما بقى يعنقفهم قالن يرند وعو عند هبل خد مالتي انت يبلو سقبل تعال بلو اسغن ود داويت محرني فلس هاليلويا دليتو ريو يسوس انت غيرو تطو بلا امين بقى يسوس تطو زبل مጭዳር እንደርዳ غيرካ عليتك خدحني جمر يعرف خدحني جمر مسارحتك غويتا خفلت جمرو مالتي ጨደረ ጸውዕዎም ጽዋይሎም ቶም ሰጎግቱን ተስቅበል ድብልዎ ነበሩ ሰባሲ መንገድ ከፊቶም መሪሖም አምጽኦም ናብ ጎይታ እንታይ ከገብረልካ አታ ተዛረቡባ እንታይ ከገብረልካ ትደሊ ኣለኻ ድሌትካስ እንታዩ ንምንታይ ጸውዕኻኒ ይኸይድ ኮ ዘለኹ ይጓዓዝ ኮ ዘለኹ እንታይ ካደሊኻ ምስወለስ ክርኢ ይረቡን ኢልዎ ረአ ኢልዎ ሃሌሉያ ርኢ ድማ እንታይ ገበሮ ሰዓቦ ይብለና አሜን ኢየሱስ ጎይታ እዩ ረ ኢልዎ ድሌቱ ግልጽ አቢሉ ስነገረሲ ክትርዲ ካደሊኻ ረ ኢልዎ ሰዓበን ድማ ኢልዎ በቃ እግሩ ናብ ኢየሩሳሌም ምስኡ ኸይዱ አሜን
ኢየሱስ ጎይታይ ድሌትካ እንታዩ ባህግኻ እንታዩ ብፍላይ ኣብዚ ወስተርን ዓለም ዘለና ህዝቢ ኣመንትን ኣገልገልትን ድሌትና እንታዩ ብምንታይ እናተተሓይዝና ዘለና ድሌትና ክንጽብቕ ይግባአና እዩ ኢየሱስ ጎይታይ ኣብ መዝሙር 27 ኩል ሰዓት ፓስተር ከማን ላስ ሳንደይ ተዛሪቦ ኢሉ بمعلت سباب داسو حباني أو شاطة دنقانو دما كخولني أبكون لعل كبلني مون إكزابير حنت نقر لمين أيو وكابي إكزابير نمر أي مقرص دما نمر ماسي بلو عدمي أبيت إكزابير كنبي إدلي الله داوي تريوه لبي أكنها خاينو نقصي دليوه يبلنا الله انتهي لبي سي أكنها خاينس نقصي دليوه يبلنا الله وإكزابير نقص كادي له إدلي الله خوي آمين قص إكزابير ندلي أبتشن كتلينا إكزابير ندليو إكزابير ما هو صانع إيو آمين إمبار زكيوس نيسوس كريو يدلي نبره imagine picture كبروه حصير سبعي جناخه تجاوي هبتم حلقة دم يسوس بقى بياريكو إذا حلف دلو زكيوس بزعبو ورا سميع خون خيلي مسحاب قدس ولا قليل تدينا قرنا كن ما بحد مسيح نا إسرائيل مسئيل له دفوس موتات زتن إيلو سميع الله كحلف كل مسرائيسي ها كريو يدل نبري زاد ليزيا أو كل شيء خلت موصلي أو كل شيء سلست حدا دقم مس كريستوس سنسيهم أنت خونكم سي نت كريستوس أبي مان أملاخ التقميت وزلوا نتي أبلا علي زلوا تايدلي دليو مس كريستوس سنسيهم أنت خونكم سي أبلا علي زلوا تاجبروا دليو كل انتنا أنا إكزابير قط إكزابير كدلي أمزمور 7 سنة أساف دبولد ما ذكريهم أب السماء بجك خامن علوني ناخا خبر خبكوسي زرليو يبليني آمين ناخا أنت رخيبسي أب زمدرسي زرليو نجر يبليني آمين آمين بلو يسوع قويتايو هاليلويا منفس قدس يبارك زابير حجون صادقين كريو يدلي نبري جناخي أبرني راتو حاصير عقرقر أما خلاتي خمي خمس قلعة خمي نابي خبل هاي حصراتو كل كيلو دي مسيلكم حاصير مخان كل كيلو لا كلون زليلو كبر كناسوس أبساقلا خديب زي قبو كناسوس زليلو أبساقلا دي يبلنا نمان كري نيسوس زغل كلا كان قراي هالو دليت كان تركب مالتي زليلو أبساقلا ديو أمته يسوس قويتاي آمين منفس قدس يبارك هاليلويا نكزابير زدل زبل لبام انتولو خريس يلوس اكزابير كاب سماينا دق سبات أمته يبلنا اكزابير أنكاري روح تمت كلنا بزام درجاس نما ندي دل مسيلكم يوم اكزابير زولي سبات من كون يهلو يلوس نعاي قص يزدلي من هلو يلوس انت يقبر يرئي آمين قدم منقستن صدقون دليو لحركة كل يوسخ باولو كل يوسخ آمين كل يوسخ هو هالوليا خلاي حزير له وموت حتصير نبرمو كريو أي كألن مسبلنا ورد أبيت كهو علي قبأني يبلو هاي الوش عقيتا لك أبتا إجرساقلا مسمته أنك عرير توميتو زوكيوس نعم ورد وزح السبات كيوم فلو دقبرو زلو ده وزح السبات كأتو يخلني ريو دليتنا زوكيوس مصر أيجن نعم ورد لومي أبيت كهو عل يقبأني لو تحاول يصير ما تاجو قريب لنا تقبله باولو أنت غيره تحاول يسوي تقبله بقى
ደስ እናበሎስ እንታ ገይርዎ ተቀቢልዎ አሜን ነቶም ተቀበልዎ ብስሙን ዝኣመኑ ውልድ አምላክ ኮኑ ድማ እንታይ ግበም መሰል ሃቦም አሜን ተሓጉስ ድማ ታገበሮ ተቀበሎ ይብለና ኢየሱስ ጎይታይ አሜን ሃሌሉያ ደጊም ኣብ ቆሎሴ 2:6 ድማ ደጊም ከምትን ጎይታ ክርስቶስ ኢየሱስ እተቀበልኩም ኮሚልኩሙን ብኡ ተመላለሱ ይብለና ጎይታ ምቅባል ለማዓልቲ ናይ ድሕነት ትምሃር ነራ አልማዝ ሓብትና ታይኒ ዳግም ምውላድ ንጎይታ ዝተቀበለትላ ማዓልቲ ስታ ኮይና ዳግም ከም ዝተወለደት እግዚአብሔር ይዛረባ ነሩ ማለት አሜን ነቶም ተቀበልዎ ብስሙን ዝኣመኑ ውልድ አምላክ ኮኑ ድማ መሰል ሃቦም እዚ በዓል ድላይ ዘኪዮስ እምበር ወሪዱ ካብታ ሳግላ ባህ ኢልዎ ናብ ቤቱ የእትይዎ አሜን ኢየሱስ ኣብ ቤትና ይእቶ ኢየሱስ ኣብ ደቅና ይእቶ አሜን ኣብ ዓሌትናን ኣብ ህዝብናን ይእቶ ጎይታ ይባረኽ ዘኪዮስ ከዓ ተንሲዩ ጎይታይ ኖ ፈረቃ ጥሪተይ ንደኻታት ሃብ ክህብ ገለ ዝዓመፅኩ እንተሎ ድማ 4 ዕፅፊ ይፈዲ እናበለ ተጋው ሰብ ክዛረብ ጀሚሩ ይርዳኩም ደሎ ተጋዊ ማለት ቀረጽ ዘኽፍል ከመይ ምኽንብል ኢና ቀደም ኣብ ዓድናሲ ምኽፍል ፀሓፍላም ድበሃል ዓዲ ትፈልጦ ዶ ክልያኹም ትፈልጦ ኢኹም ፀሓፍላም ማለት እንታይ ማለት እዩ ታ ትርጉማ ረእይዋ ፀሓፊ ናይላም ማለት ቀረጽ ኣኽፈልቲ እዮም ነይሮም ቀደም ክትከፍል ከለኻ እንታይ ካ ትኸፍል ከብቲ ዝወሃብ ሽዑ ካሽ ገለ ኣይነበረን ተረዲክማ ዶ እዚ ካልክ እንታይ እዩ ተጋዊ ስለ ዝነበረ ምስ ሮማውያን ተቆፂሩ ስኒ ንእስራኤላውያን ቀረጽ ዘኽፍል ሰብ ይነበረ እንታይ ካ ይዕምፅ የታልል ቅድም ምስ ሮማውያን ኮይኑ ምዕያዩ ጥራይ ገበን እዩ ኣብ ልዕሊ እስራኤላውያን ኣብ እስራኤል ጽሉኣት ከም ዝነበረ እዩ ዝነግረካ ዘሎ ቃል ኣምላኽ ማለት እዩ ጽሉእ እዩ ሰብዚ ሃብታም ሕጂ ንጎይታ ስለ ዝኣትዎ ኣብ ቤቱ ንጎይታ ስለ ተቀበሎ እንታይ ይብላ ኣሎ ጎይታ ፍርቂ ሃብተይ ንዓኻ ይብል ሕጂ ዓንቶይ ተዛርብ 10% የዛርብ ነይር ዓንቶይ ኣብዚ ድማ ንህደድ ምህረና ድማ በቃ ግማዕ ቢል ኣካውንቱ ንኣምላኽ ድህብ ፍርቂ ሃብተይ ንድኻታት ክህብያ ኢልዎ ዝዓመፅክዎ እንተልዩ ድማ 4 ዕፅፊ ክፍደ እንታይ ኢሉ በቃ ጎይታ ስለ ዝኣትዎ ውሽጢ እንታይ መፂኡ ተነሳሕ በቃ ተላፋለፍ በቃ ክላፋለፍ እኳ ጀሚሩ ጎይታ ከምኡ ይግበረና አሜን በቃ ንገብሮ በደል ሕጂ እኮ ሸፈንቲ ንሕና እኮ ጥቕሲ እኳ እንዳለን ናይ ሎሚ ክርስቲያን ከዓ መጉደፉና ንሓጢአት ንዙምሲ ጥቕሲ ደለሉ ጭራሽ አብርሃም እኳ ካብ ክልተ ወሊድ ብለካ እዋ እሞታ ድል ኢኻ ኣነ እኳ ይርዳእኒ ናይ ሎሚ እኮ ከመይ ጠበርቲ ክርስቲያን ቀልጢፉ ዳ ይሕፅረልና እዚ ግዜ ቀልጢፉ ይምፃልና ጎይታ እምበር ኣካይዳና ልክዕ የለን ቅድሚ 40 ዓመት 50 ዓመት ዝነበሩ በዓል ኣቶተካ ክነግሩና ክልዮም ኣብ በዓል ኣዲስ ኣበባ ሙሉ ወንጌል ማለት ትፈልጡ ዲኹም በትቐፅሪ ታክሲ ተሰቂሉ ከይድ ከሎ ኣጋንንት ዝሓዞ ሰብ ይቅላዕ ከም ዝነበረ ብፅርግያ ዝብለኩም ዘለኹም ናበይ ጠፊኡ እሱ ኣጋንንቲ ሸፊቶም ርሒቆም ዓዲ ከይዶም ጠፊኦም ድዮም ብፅርግያ ታክሲ ገይሮም ክኸዱ ከሎ ይብሉ ተሸኪሞም ምእትዎ ከምዚ ዓይነት ክርስትና ነበረ ናይ ሎሚ ግን ጠበርቲ ክርስትና እግዚአብሔር ካብ ከምዚ የውፃና ናይ ብሓቂ ጥቕሲ ደሊ በቃ ንሓፍትካ ተፀቢኻሲ ምክንያት ትፈጥር ጥቕሲ ደሊ በቃ ኖ ጥቕሲ ዝበሃል የለን ንኸም ድኸውን ኣፍቅር ተይልካ ምፍቃሪ ዋላ ኣሻኽ ሰብ እንታይ ምግባር ምሕቋፍ ኣሻኽ ኩልና ንኢየሱስ ሓቂፍና ኣሜን ባበሉ እንታይ ዳ እምበር ጥዑይ ነርካ ኢኻ ክንደይ ዘሞት ዓመፅቲ ወገነኛታት ኣውራጃታት ክንደይ ተኣኻኺብና ደይኮነን ነበርና ደይኮነን እግዚአብሔር እንታይ ጌርና ዘሎ ሰባት ጌርና ቁኑዕ ክንሓስብ ጌርና ዘሎ እግዚአብሔር እሙን እዩ ስለዚ እዚ ሰብ እዚ ረእይዎ እዚ ሓፂር ሰብኣይ እዚ ደገርም ምሁሮ እዩ ድምህረና ዘሎ ኣብ ቤቱ ምስ ኣተወ ኢየሱስ ፍርቂ ክህብየ 4 ዕፅፊ ክፈድየ ኢሉ ክላፋለፍ ጀሚሩ በቃ ኢየሱስ ድማ ኣታ ኢየሱስ ድማ ክምልሰሉ ከሎ እወ እምበር ሕጂ ተረዲእ ካይድ ወዲ መሲልኩም ሰብ እተኮይኑ ሕጂ ተረዲእ ካዲ መሰሎ ዘኪዮስ ኢልዎ ወዲ ሰብ ንጥፍኣት ክደልን
كدحنيني زمصمو نسخا ود ابراهام يخمو نزابي زيا مدحان كنا الله هاليلويا امين وين يدري يزوي مدحان كنا الله نزابي زيا تاخون الله مدحان بقى مرحي نابصلك تمرح سبكون تجاوز نبركا متالل زنبركا استخون الله يبلولو مرحت كوني اتي اندي بيت كايلو بقى ابيت اتيو تقابلوس ابيتو تحوس اتيو بلنا نعود مثل ما قبر هاري ذكركونو قرميلوس بحال سباي روماوي يسر ما نايميت حلقه ديو قاليو بقى جن ابت كبنا اسرائيلاوين سلا زنبر نبره نتيهاوينا اسرائيل املاخ سنتا غيرو ترديو مالتي ابطاو زامن سب ግን ተረዲዎሲ እንታይ ክገብር ምጽዋት ይብ ይሓልየሎም ይድንግጸሎም ነይሩ ሕጂ መልአክ እግዚአብሔር ወ ቀርሜሎስ ጸሎትካን ምጽዋትካን ኣብ ቅድሚ ኣምላኽ በጽሕየሞ እግዚአብሔር ሰሚዕካልስ መልአክ እግዚአብሔር መጽይዎ በቃ እንዳጸለየ ከሎሲ መልአክ ኩዱም ኢሉ መጽ ሽዑ በቃ ከመይልካ ከም ዝድሓን ዝነገረካ ሰብ ኣሎ ኢልዎን ጴጥሮስ ኣምዳ ቆሮት ሓቂ ዳስሞን ዝበሃል እዩ ፊንቅ ዝበሃል ቦታ ርሕቕ ኢሉ ደሎ ጴጥሮስ صواعيمو كميل كم تدحن تقبركاي كنقركاي لوا لمن تايت ملاخ زي نقرو يوسف مدحني انا كمان حج كاب زفان املاك زمر يصني حمص يقل دي بلو يسرحو سرح غفلت نتقولنا هذا اللي سرح غفلت والله امين دو سرحنا نفلت وين ملاخ تقبرو ملاخ سب تقبرو سب نحن حجينا يوسف انتينا ملقتنيات امباسادر سينا أكن كرسوس كويناس مس أملاك تعرفون نبلنا تنقبر ننون منكم علينا لما انتينا بقى سبات كل حنسي أبتقرنا من قد خوينا قدف بزياسي ولا لا طفات الله سيطان يصبيك هلو بهالتيناكم بنابرانا خوب خوينا نركب يدلنا دقنا خوب خونيهم نتصل زلنا مالتي أبقرنا من قد خونك بقى تملسوا كندي سبات تملس هو قانقا زي نا قانقا بهال نجر يلن هو تمرت زي بلينا تيولج أنت قرفنا يلن قبل 5 እግዚአብሔር ወቁ ገር ይኹን አሜን ወይ መሪዝ ካይሆነን አምላክሲ ጉሩ ልቢ ይፈቱ ኣብ ጉራቲ ቃዛይ ኢየሱስ ጎይታይ አሜን ሕጂ እግዚአብሔር ዝብለና ደሎ አቱ ማህበር ንዓና ንኩላና ድሌትኩም እንታይ እዩ ባህጉኩም እንታይ እዩ ኣነዶ ኣፍትናይ መጀመርያ ፕራዮሪቲ ኣብ መጀመርያ ዲ ኣለኹ ሰከን ክትገብሮ ትኽእል ኢኻ أنا خاب أوروبا قويتا فلتني يا رئيس مرا خلله أبزنا أرثوذكس تشرش كلام مثلا قال لهم كي تولدكم مفزحتكم قويتا عرف فلتكم حنتك النيرة هني كم تهاب 7 عن تويد عللكم نيرة دليتي خطر كبن زي دلي الصوت صوتها بروفيشنال تتواتي كون أوروبا يوزي يعني حجتاي تسقم نير نكن أبر نيرني نيوسوس كلا أي جيرة نتاخو السجن تاجيرة قدامي فلتو ديهم افريج تترأسني بقعصو زي تعوت ايرتراو انت تبال كفتم من يقدم تتصاوت انا ولا حنتي اب غريك رخيبه اي متاخم نسي انا بزين عقلم دالو منني نمنتاي اقمامطا بلاشه يخملهم يسوس انت تقبرو نيره من البات ني ايرتراو وكيلون تصاوت نيره هون اب اوروبا مخرعكم نيره غنا رأيوه اتقدامنت دلاي خاسي من يدلو بهيوتك حجة تمهارو تمناش حجة تمهارو بزي قال تعلمو نجر كله خلي 5 خونيه تبلا نجر يوسس قدمي اتريده اي خونيه بوان خلو خيتهمكم نجركم الله انت اغتيك عقبت وطان الوطاخو عقبت بوان خلو ابتلس خلخنا نقرك بسلام كله بيكم لهم قدامنت يوسس ماب دليتنا حج بهاغا انتاي لنا دلقالامنا بهاجي خاص انتاي دليت كان تايو كريستوس الله ودي قداماي ويسي قال نقر اب لبخا تحاسو ابز مدري تحت صحاي زخونه نقرنا قدامنت غيرنا زلنا يزبلنا له لو معات خنوص خلنا دليتنا خنصبق እግዚአብሔር ይደለና دليت دلو سب دما مس املاح انتاي يطبق دليتكم زبله بصلوت المنا دي بلنا دلو اتا سبيتكو بقى عجጫትኮ عجاج فلطو እንዲሆነ ዝና ይስመራቃል በቃ ማልታውት እንዳመጽሲ በቃ ፍልሕ ግበረልኝ فتح بمنتهى تبع إنسان يرى أين قرني قال أمله
እንድዒት ባእሳ ከመይ ናይ ግራዲ ወሲድላ ሰብ ዓሚፅ ዋዲ እንድዒት ወይ ደቃሪ ተቐቲልዋ ኣይንፈልጥና ግን እንታይ ትብሎ ነዚ ሰብኣይ እንዳመፀሲ እንታይ ትገብሮ ነይራ ባምባር ትገብሮ በቃ ኖ ድሌተይ እዚ እዩ ፍትሒ ግበረለይ መሰረተስ እዛ ሰበይት ሰላም ኣይትበንያ ፅባሕ ንጎኻ ትመፅእ ኣይድ ፍትሒ ገይር ሰማያዊ ኣቦ ሊድሓን ሓዊ ተሊካስ ዕዋላ ሓዊ ተሊካስ ድራግ ዝወስድ ቆልዓ ተሊካሲ ንእግዚአብሔር ቦምባር ክትገብሮ ድሌተይ ወደይ ፍጹም ንዓኻ አገልጋሊ ክኸውን ይኽትብሎ ከለኻስ ዘይገብሮ ንምንታይ ድዩ ምሳሌ ተፃሒፍልና ዘሎ መምርሒና ክኸውን ደይኮነን ምንም ብህይወት ስጋዕ ዘሎ ዝኾነ ሰብ ክነግረኩም ኣብ እግዚአብሔር ተስፋ ኣሎ አንተ አሜን ውብል ዓዊልኩም ኣብ እግዚአብሔር ግሪን ላይት ኣሎ እኮ ያድብለኩም ዘለኹም ቃል ኣምላኽ እኮ ይድነኩም ድኾነ ዝኸበደካ ዝጨነቐካ ኣቱም ኩልኹም ትፅዕሩ ፀሩ ኸበደኩም ኣነ ክዕርፈኩም ዝብልኩም መዕረፍ እኮ ይፅውዓካ ዘሎ ዝዕርፍ በቃ ዘፍ ኣብ ትሕቲ እግሩ ምስ ኮንካስ ዘፍ ኢልካ ትድቅስ ምንም ጉድኣት ዘይብልካ ስምባን ናይ ለይቲ መፃካ ብቐትሪ መፃካ ፌራ ይመፃካ ማለት እዩ ስለዚ ኣድሌትና ዘበለ ይፀብቕ ሎሚ እንታይ ኢና ንደሊ ዘለና ባህግኻ እንታይ እዩ ንዘር ያዕቆብ ብኾንቱ ድሎይኒ ኣይበልኩም ይርከብየ ተደሊኹምኒ ይብለና ደሎ ኣነ ይርከብየ ተደሊኹምኒ አሜን ኢየሱስ ጎይታ እዩ ሃሌሉያ ሃሌሉያ ክንትስኢና ካብ ዘለና እስኪ አንቱ ጓል ጽዮን ኢሉ ጎይታ ኢየሱስ ክርስቶስ ኣብ ሉቃስ 18 አንተ ወይ ተንኪፈልኩም ነይረ ንሐዋርያት ወዲ ሰብ ኢልዎም በቃ ታይብልና ደፍአ ናብ ኢየሩሳሌም ክሪብ ደፍአ ምስ በለሲ ወዲ ሰብ ኣብ ኢላ ሓጣን ክውሃብ እዩ ክቆትልዎ ጡፍ ኩሉሊኦም እናበለ ክኸይድ ከሎ ጎይታ ኢየሱስ ክርስቶስ ዝገርመኩም እዚ ጉዕዞ እዚ ክኸይድ ከሎ ነስተባል ቀይሕ ምንጻፍ ተነፂፉሉ ይኾነን ዝፅበዮ ዘሎ እንታይ ጽበየ ዘሎ መከራ ይጽበየ ዘሎ ናፍቲ መከራ እንታይ ዝገብር ዘሎ ዝደፍእ ዘሎ በቃ በርከ ካብ ሰማይ ምውራዱ ነዚ ዕላማ ዝ ምግባር መፈጸምታ ናይቲ ዕላማ ቀሪቡ ማለት ኢየሱስ ጎይታ እዩ አሜን ሕጂ ታይሉ ኣትጓል ጽዮን ኣዚኺ ተሓጎሲ ኣትጓል ኢየሩሳሌም እልል በሊ ናባይ ያሰብሁሉ ኣትጓል ጽዮን ኣዚኺ ተሓጎሲ ኣትጓል ኢየሩሳሌም እልል በሊ እነሆ ንጉስኪ ንሱ ጻድቕ መድሕን አሜን እነሆ ንጉስኪ ጻድቕ መድሕን ትሑት እዩ ኣብ ኣድጊ ኣብ ምንታይ ኣብ ሰረገላ ይበለን ኣብ ለመዚና ይበለን እንታይ ደኣ ኣብ ኣድጊ ተጻዒኑ ኣድጊ ተወጢሑ ናባኺ ይመጽእ ኣሎ ይብለና ቃል ኣምላኽ ንምንታይ ክገብር ዝጉዕዝ ነይሩ ናብ ኢየሩሳሌም ክድይብ ደፍአ ምንቲ ክስቀል ምንታና ኢሉ መወዳእታ ክገብረሉ ድሌትና ኩሉ ክመልኣልና ኢሉ ኣብ የማን ኣቦ ተቐሚጡሎ አሜን ኢየሱስ ጎይታ ይኽንጽልይና ሃሌሉያ ሃሌሉያ እስክንጸልይ ሆረን የለበሺ ቱንዶሮሎቦሽ እስኪ ተረዲና ኩላና መንፈስ ኮይና ንጸልይ ኤሮን ማጎር ለቦሽ የለገሲ ፔሮን እግዚአብሔር መንፈስ ሃሌሉያ ማኮር አኒ ጋሎ ታናናጋዲንዴ ቤር ኤልኦሽ ኤሮና ናጋዲንዴ መከ እስክንጸልይ ህላውነትና ጎይታ መጽሎ ፓፖር ለቦሽ ድሌትና ዝሕድስ እግዚአብሔር ማሆር ኤለቤሽ እንዶር አየሎጎ ፓይ ለጋስ አንጋንዲ ነረ ለቦሽ አይተታገቱ ጸልዩ ሃሌሉያ መንፈስ ቅዱስ ንስኻ እግዚአብሔር አቦና ፓሆር ኤለጌ ጆሮ ለቦሽ ኤለየለጋ ፒፖር ለቦሽ ለበየለጋንዳ ና እግዚአብሔር መንፈስ ናጎሲ ሮ ለባሽር ለቦሽ ለበየለገስ እግዚአብሔር አቦ በክርስቶስ ኢየሱስ ስም ክብርኻ ግለጽ እትዘለኹ ዘለኹ በል እግዚአብሔር እንደሌካለና መንፈስ ቅዱስ እንደሌካለና እሳት ካይውረድ እግዚአብሔር ተአስረ ይፈታሕ
እግዚአብሔር አቦዬ በክርስቶስ ኢየሱስ ተጨነቀት ነፍሲ ሐራትኩን በጌታ በኢየሱስ ክርስቶስ ስም ማሆር ኦሎቦሽ ኤፔለገሲ ከተሮሎቦሽ ማቦር አባያላ ጋዲን ነረሎቦሽ አለበየለገሲ ከተሮሎቦፖ ይለገስ ናጋሮሎቦች ረበለበለገሲ ኃይል ይተሐደስ ድሌትና ዘበለ ሁሉ እግዚአብሔርና ባቀንዕ ሎምሸ እግዚአብሔር ሎም ይረፍዲ ይተሐደስ በጌታ በኢየሱስ ክርስቶስ ስም ናይ ጸሎት እግዚአብሔር ህይወትና ይተሐደስ እግዚአብሔር ናይ ቅድስና ህይወትና ይተሐደስ በጌታ በኢየሱስ ክርስቶስ ስም ድሌትና ዝዩ ገጽካ ክንርኢ ድሌትና ዝዩ ጎይታ ማሆሮ ሎቦሽ ኤለበየለጋ ፖፖር ሎቦሽ እሜለገሲ ማጋ ቦንደር ሎቦሽ ያባንዲ ነደገ የለገሳ ካፖር ሎቦሽ ኤለበየለጋሳ በናዝሬቱ በኢየሱስ ክርስቶስ ስም ስሙን ጸውዕ እስከ ስሙን ጸውዕ ደም ኢየሱስ እንዳጸዋዕና ደም ኢየሱስ ሃሌሉያ ክብርኻ ገለጽ መንፈስ ቅዱስ ክብርኻ ገለጽ ፓሆራ ሜጋ ቦራ ማሻራ በለጋሳ ወላ በየለገሲ ከተሮሎቦሽ ኃይል በናዝሬቱ በኢየሱስ ክርስቶስ በጌታ በኢየሱስ ክርስቶስ በጌታ በኢየሱስ ክርስቶስ ስም ክብርኻ ገለጽ መንፈስ ቅዱስ ሃሌሉያ አጌር ካለ ያብት መስቀል አጌር ካለ ያብት መስቀል ሁሉን ዲኻገር ካለ ያብት መስቀል አብት መስቀል ወዲ ካዮ ስናዘይ ነገር አሜን ሁሉን ዲኻገር ካለ ያብት መስቀል ሁሉን ዲኻገር ካለ ያብት መስቀል ሁሉን ዲኻገር ካለ ያብት መስቀል አብት መስቀል ወዲ ካዮ እስኪ ሁላና እንዳዘመርና ሁሉን ዲኻገር ካለ ያብት መስቀል ሁሉን ዲኻገር ካለ ያብት መስቀል ሁሉን ዲኻገር ካለ ያብት መስቀል አብት መስቀል ወዲ ካዮ ትናተይ ነገር ኃይለ መርገም መታን ከይሕላባይ ሸንኪር ካዮ አብት መስቀል ንኹሉ ዕላይ ኃይለ መርገም መታን ከይሕላባይ ከፊል ካዮ አብት መስቀል ንኹሉ ዕላይ ባሕርነት ክመላለስ ረዲካኒ አርዑተይ ሲርካ ኣቕንዕ ኣቢልካኒ አሜን አሜን ባሕርነት ክመላለስ ረዲካኒ አርዑተይ ሲርካ ኣቕንዕ ኣቢልካኒ ሁሉን ዲኻገር እስክት ጉባኤ ኩሉ ይዘምር ኩሉ ሰብ ኩሉኻትኩም ዘምርዎ ሁሉን ዲኻገር ካለ ያብት መስቀል እንዳዘመርኩም ምፁና እንዳዘመርኩም ሁሉን ዲኻገር ካለ ያብት መስቀል አብት መስቀል ወዲ ካዮ ሁሉን ዲኻገር ካለ ያብት መስቀል ሁሉን ዲኻገር ካለ ያብት መስቀል ሃሌሉያ ሁሉን ዲኻገር
ጎይታ ኢየሱስ ይባረክ። ካብ ቃል አምላኽ ሓንቲ ኸንብብ እሞ ቀጥታ ናብ ድራር ጎይታ ኮይና ስለዚ ከይተገቦ እዛን ጌራ እዚኣ ዝበልዕ ወይ ጽዋዕ ጎይታ ዝሰቲ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ ዓገቢኻ ትገብር ኣብ ቂም ከለኻ ነስጋን ደሙን ተሰቲኻ ዓገቢ ኣብ ቅድስና ከምዘለኻ እናፈለጥካ ከለኻ ነስጋን ደምን ጎይታ ሙሳድ ዓገቢ ይድለና ዘሎ ቃል አምላኽ ኣስተውዒልና ክንወስዶ we have
to have a clear understanding when we do this. Young kids, you have to be in the holy life. You take it very seriously. God is serious. Okay? ጎይታ ይባርኩ أنا خاب ጎይታ ተቀበልኩ ይሞ ናኻትኩም ዝነገርኩ ጎይታ ይስበታ ተታሕዘላ ለይትን ገራ አልዓለ አመስግኑ ይቆረሰ እሞ ውሰዱ ብልዑ እዚ ምንታኹም እተውሃበ ስጋ እዩ እዚ መዘከርታ ግበርዎ በለ ኩላና ሰገቱ ፍስቲ ማለት ዛንጌራ ዚያ ብትበልዕዎ ዛጽው ዓዚያ ብትሰትይዋ መጠን ክሳዕ ጎይታ ትመጽእ ሞቱ ትነግሩ ኢኹም ስለዚህ ሞቱ ትነግሩ ኢኹም ጽዋዕ ድማ ነስተዮ ኩላና ንغرب سكن نحسب أمسكل تجبر واقع منهم أبافو حاسس زي ترقبه حكاتون زي بلو ودياو أملاك يسوس سلخي سلو كلها أنا أمسكل زو على يسوس إن حسبنا حفرتون يعقو أمسكل سكع مسكل تأمن يسوس سكن توسنه نبكرانيو نخيد نبقول قلتا ويتا واقع خفيله هاليلويا ويتا نبارك لنا سلت مسقل تخفل واقع إن ذكرنا زيابير أبوي جنا حتى أن كلنا سلذكر كنا بكرسوس يسوس كبرنا وكلنا زيابير أبوي مستر من حنكا بأمور سباي بالصحنيو زيابير نعناخت بالصح زيابير فقار كاسل تخون دمانه مسكنه كالنا زيابير أبو بكرسوس يسوس ندكنا بكمي خان غربة مالنا بمسوعان كسعب خاخ جمرو أبو موياديوم نبيت أملاخ سلة تملار سدي خنس ترديوم بأمنت كصنعو زيابير قلبت كتبهم نتصلي علينا زيابير أبوي بكرسوس يسوس تابزر هاقم عسران شمون تنزل برخت كله قبل عليهم كفسس رسمبر شراء كتكونيخا صلاتها بحال من قد يموتوك زيابير كن بشوعات من قد يبتنوم تبعي لكم تتصحفين زيابير أبوز برخت زيابل عليهم نفسه سلنا زيابير أبوي نهاجرهم زتقمو نهزبهم زتقمو نزام درزيا بسلام تنبرنا زلا مدرز تقمو እግዚአብሔር አብዛሐዝዎ ዘበለ ሰልጠሎም ከመየሴፍ ሞገስካ ቅድሚዮም ካቱ በክርስቶስ ኢየሱስ ንጽልይ እግዚአብሔር ሓንቲ ነፍስካ ካብዞም እሰያት እግዚአብሔር አቦ ናብ ዓለም ዝኸይድ አይሃሉ አባኻ ጠብቁ ኾኑ እግዚአብሔር ኃይል ክትቦም ንጽልይ ኣለና በጎይታ በኢየሱስ ክርስቶስ ስም ዝተው ዓለም ክኽፈት ምድራው ነገር ሓላፊ ምዃኑ ተረድዮም እዚ ሕጂ ዝረአ ዘሎ ሁሉ እግዚአብሔር አቦ በዘይረአ ስለሽፈን እግዚአብሔር ከስተውዕሩ ኃይል ክትቦም ንጽልይ ኣለና በጌታ በኢየሱስ ክርስቶስ ስም እግዚአብሔር ዘሐመመተሎ ይፈወስ እግዚአብሔር ንሕማት ይፈወስ ተባሂሉ ተጻሒፉ ንታስሩ ማይፈትሕ ተባሂሉ ተጻሒፉ ሞ እግዚአብሔር በተፈላለየ መንገድ ምስተውዓልና ዳሰረ ዘበለ ሁሉ ኃይል ጸልማት ይሰበር በክርስቶስ ኢየሱስ እግዚአብሔር አቦዬ ሰላምካ አውሽጥና ይግዛእ ሰላም ክርስቶስ ኣብ ዝቤት ይግዛእ አብኑስ ሰክብሰብ እግዚአብሔር አቦዬ ሙዩቅ ዘብሎም ነገር አይሃሉ አባኻ ኸሞኑ ኣብ ትሕቲ እግርኻ ወድቁ እግዚአብሔር ጉልበት ክትቦም ንጽልይ ኣለና በኢየሱስ ክርስቶስ ስም ተሪፉ ዘሎ ዘበና ንስኻ ትኸብረሉ ንስኻ ጥራይ ትምስገነሉ ዘበን ይኹነልና ኣብ ቤትና ስሓቕን እልልታን ይቶ እግዚአብሔር ኣብ ምድርና ሰላም ይኹን ካብ ውግእ ወረውግን ትሕሉ ኣምላኽ ንስኻ ኢኻ እሞ እግዚአብሔር ነታ ምድሪ ነፃነት ዝሃብካና ንስኻ ኢኻ እግዚአብሔር አቦ ሞ እግዚአብሔር አቦ በክርስቶስ ኢየሱስ ሰላም ካፍታ ምድርቲ አይኹን አቦታትና ዴታትና ባርኽ ካብ ማእሰርቲ ሃይማኖት ፈትሒኻ
نعها نتي فالفال عين ما يسوس كسعبو قلبت كتبهم بكريستوس يسوس صلي الله እግዚአብሔር አብ የጸለና ያዘበለት ምልስ አምላክ እግዚአብሔር ንስራ ይኻሞነ መስግነ ካለና ኩል ክብር ንስኻው ሰዶ ኩል አምልኾ ድማ ንስኻው ሰድ ወጎይታ በኢየሱስ ክርስቶስ ስም እስኩላና እልልን ጣብዒት እንጎይታ ጎይታ ይባረክ አሜን ኩላና ዳውና ኸነልዕሊና በረከት አምላክ ተቀቢልና ድማ ክንከይዲና እግዚአብሔር አምላክ ሙጻኹምን ምእታኹምን ይባርክ እግዚአብሔር ቆፉኹም ይባርክ እግዚአብሔር ኩልንተናኹም ይባርክ እግዚአብሔር ሓላዊኹም ስሙ ብሩኽ ይኹን እዚ በረኸት እዚ ብጎይታ በኢየሱስ ክርስቶስ ስም ኣብ ልዕሊኹም የንብረለኹ ተባረኹ በሰላም